በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅዱስ ሥላሴ ዘአምን ወትማፀን ክለከ ሰይጣን ምክር መዛትም የቅዱስ ቤተ ክርስቲያን እንተ ይትስም የማርያም ጽዮን ለዓለም ወለዓለመ ዓለም ናቅተ ከዚን ሰብሐ ከንባርከ ከዚን ታምንክ ይስእለ ከዚን አሰውቃ ከንገነ ከዚን ቀንልስም ከቅዱስ ሰግድ ለከ ዘለከ ሰግድ ክልብር ኮለከ ይትቀነ ይኩሉ ልሳን አንተ ውእቱ አምላክ አማልክት ወእግዚአ ጋዝ ወንግሶ ነገሥት አምላክ አንተ ለኩሉ ዘእስከ ወለኩሉ ዘነፍስ ይጽዋ ከነነ በከመ መሐረነ ቅዱስ ወልድ ከንዘ ይብላ አንተ ምሰሰበ ጸልይ ከመ ዝበሉ ቅዱስ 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 እግዚአብሔር አምላክና ነበርካ ዘለኻን ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገን ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ንኽብረካ ንመስክነካ ነገልግለካ ንግዛእካ ፍግም ድማ ንሰግደልካ ሰዓት ለይቲ ዝባረካልና ንስኻ ከም ሰዓት ዘማዕትያ ድማ ባርካልና ኣምላኽና ወጋሕታ ግሂና መፂና ኣብ ቤትካ ተረኺብና ኣለና እሞ ከምዛ ምድራዊት ቤትካ ዘለና ኣብታ ሰማያዊት ቤትካ ዘለዓለማዊት ድማ ክፍለ ክህልወና ንስኻ ግዘና ማህሌትና ጸሎትና ዕጣንና መስዋዕትና መዝሙርና ኩሉ ኣምላኽና ንስኻ ተቐበለልና ገጽካ መርኣይ ይግበረልና እዚ ዘመን ኣቲናዮ ዘለና ድማ ኣምላኽና ኩሉ ነገርና እንልወጠሉ ንስሓ ተሓሲብና ቅዱስ ስጋኻን ክቡር ደምካን ድማ እንመላለሰሉ ዘመን ግበረልና። ብርሃነ ልደትካ ብድሓነ ሰላም ኣብፅሓና ብሕማም ዘለው ፈውሰልና ብሓዘን ዘለው ፃናናዕልና ተጨኒቆም ዘለው ርህወሎም ጠምዮም ፀሚዮም ዘለው ንስዓዮም ብስጋ ብነፍሲ ተኣስሩ ተሓዮም ፋሕ ዝበለ ኣክቦም ብወፈሩ ድሓን የትወልና ዝጎሹ ድሓን ምለሰልና ወሊድና ንዕብዮም ዘለና ኩሎም ባሪካ ቀዲስካ ናትካ ገርካ ዕብየልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ክሓልወና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፋ ድሕነና እምበይረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገሊኺ ብስጋኹን ደንገሊኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይ ስረግጅና አምላክን ሙዳነ ኢየሱስ ክርስቶስ ካን ገጋና ሰሪያት ያለም ዛቲ አበሳ ወልዱ ለብሩ ከሳቴ ብርሃን አንቱም አዊ ካናታዊ ዲያቆናት ሎን ሳሪ በጻናት በበስም ከመኩን ፍታነውን ጻነ ይረሰን እርስ ክሏን ሰማያት ዚዮ መሐረን ክርስቶስ መልአሰት ተጂ መሆን ክርስቶስ ዚ መሆን ክርስቶስ ዚ መሆን ክርስቶስ ዚዮ መሐረን ክርስቶስ ዚ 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 መሐረን ክርስቶስ ዚዮ መሐረነ ክርስቶስ ዚዮ መሐረነ ክርስቶስ ዚዮ መሐረነ ክርስቶስ ከመ በእንተ እግዝእትነ ማርያም መሐረነ ክርስቶስ መልአሰት ተኸልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ሚካኤል ሊቀ መላእክት ሰአል በእንቲአነ ወቅዱስ ገብርኤል አይረግ ጸሎተነ ሰባህያ ወመዘምራን ሰዓቲ እስራ ወአርባዕቱ ካህናተ ሰማይን አይርጉ ጸሎተ
ሰማይ ሰአሉ በእንቲ አነ ምስሌክሙ ከመ ይክፍለኒ መክፈልተ ወርስተ ማኅበረ ቅዱሳን ሰማዕት ሰአሉ በእንቲአነ መላእክተ ሰማይን አይርጉ ጸሎተ ያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱስ ወኃይለ ሳሊ ወአስተምህሪ ለነ ማርያም ወልድኪ ሳህሎ ይክለን ገነት ወሀበተነ ይክፍለነ ንሃሉ ውሰብአቶሙ ለቅዱሳን ተርወ ገነት ወሀበተነ ዕረፍት ይክፍለነ ነሃሉ ውስተ ባቶሙ ቅዱሳን ገነት ወሀበተነ ዕረፍት ይክፍለነ ንሃሉ ውሰብአቶሙ ለቅዱሳን ኣብተ ረሕወ ገነትን ኣብተ ነፅፈ ዕረፍትን ኣምላኽና ኩልና ክፍሊ ሃበና መወዳእታና ፀቢቕካ ምስ ቅዱሳን ፀንብረና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለምነትካ ኢማ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ
ሃሌሉያ ሃሌሉያ ወይብፃሕ ቅድሜከ ጋርየ ወኢትቅድሜከ ጋልየ ሃሌሉያ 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 ወይትሚት ገጸከ እምኔየ ወኢትቤገትከ እምኔየ ስምዓኒ እግዚኦ ጸሎትየ ወይብፃሕ ቅድሜከ ጋርየ ሃሌሉያ ወይትሚት ገጸከ በዕለተ ምንዳቤየ አዘዝክ ሀበየ አመለተ ፄዋከ ብጦነ ዝማን
ክርስቶስ ሰላም ለክም ማይበረ ሰላም ለክሙ ማህበረ ቅዱሳን ሰላም ለክሙ ማህበረ ሐዋርያት ሰላም ለክሙ ማህበረ ሰማዕታት ሰላም ለክሙ ወሰላም ለማርያም ዘሳግዳ ማርያም ሰላም ለክሙ ውዳሴክሙ ፍሬ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማዕካል ለማርያም ሰላም ዘተሳተፈት ቅዱስ ሰላም ለመላእክት ወለማይበር ሁሉ ሶባነ መልክ ወስን ሰላም
ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ለመላእክት ሰላም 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 ለሰማዕታት ሰላም ዘይክመ ነጋሲ ለወልድ ሰላም ስጋ ማርያም ለመንፈስ ቅዱስ ስላሴ ኩላቲክሙ ለውሩያን በአካል ዓለምክሙ ስላሴ አማውፀት እምኔክሙ አሐዱ እግዚአብሔር ተበሰመ ተስፋበ በማርያም ድንግል ወበቀራንዮ ተተክለ መድኃኒት መስቀል
Amen.
Salam.
ነአምን አበ ፈናውየ ወልደ ተፈናውየ መንፈስ ቅዱስ ማየውየ አብየ ኖላውየ ሰማያዊ
ሰላም ለድክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል ወራጎየል ወሳኩኤል ወሰላም ለቅዳሴ ክዋነ ሰማይ ዝክሩነ በጸሎትክ አምላክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያን ወፋኑኤል አሜን ወራጉኤል ወሳኩኤል ዘሰማያዊ ማይፈት በእንተ በድዎ ቀቡአ ለዛቲ አጸል ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱር ወፋኑኤል አፍኒን ወራጉኤል ወሳኩኤል ወሰላም ለክሙ ከመ ትደውነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል መላእክት ሰማይ ሰአሉ ለነ አስተምሩ ለነ ቅድመ መንበሩ ለእግዚእነ ከሊቀ መላእክት ሚካኤል ወዲበ ሰናይቲ ካሪ ለሰልሳ አሐዱ እምይባርኩ ለቃል ዞዝ ዲበ ሰንብት በእንተ ሥጋሁ ነበልባል ርእሰነ ንፈልል መለከ ንስረ እሳት ዘራማ ማሌታ ሚካኤል ማዳራ ዜማ ረድኤትከ ዲቤነ ሲማን ለማኅበረነ ገባና ኢከወፍስማ እምራደነ ኪር አድምኑሃ ወደማ ሰላም ለሚካኤል ዘነድ ሱራሁ የትራን ወትረ በበምሷይሁ ቅዱሳን አዶም ነይትጉ ዋስባር ነጎድጓደ ስብሃት ግሩመ ይደምጽ ሮህናሁ ናዝማረ እግርከ ፍንዋተ ረድኤት በታን ሚካኤል ቅዳሴ ትስልስ አካላት በያዕርፎ ኢትድገኒ በዓለም እስመ ኪያከሴ አልቦ ብእሲ ዘየሃድር ሱታፎ ዝክረ ውዳሴኦም ለነብያት ወሐዋርያት ለጻድቃን ኃይለ መላእክት ዘራማ ኃይለ ለጸጋ ማርያም ቁርት ወለሰግድ ወልደ ነባቤ ሰብ ዝክረ ወድሶታ
ለመንፈሳዊ ትርክ ዘመናንሁ እምከናፍሪ ይውሳኒ ተጸረ በማህፀን እሳር ዘኮሬብ ወያዋያነን ብወላይም ማሰንኪ ግዝእት የማርያም ይቅረ ምስቢ እንጸራርያም ዝላሉ ወይም ኪሩቤል እሳት አውረሃ ወሐምስለተ ጾረ ዘይጸወር መለኮተ አድመረ ብንት አስዮ ለእግዚአብሔር ሃተ በእንተ ኩሎ ዘደብረ ሊተ ማርያም እግዝእትየ ዘሜድ የሳት እግዚአብሔር ወሃብ የብርሃን ዘይስየለዝ በአካሉ ዘተዋህዶ ያጽን በመለኮቱ ዋይሉ አይነ ልቦና የያብሬል ማለት ጥበስነ ጽዳል ከመራይ መንገድ ለጽድቅ ለኪዳንኪ ዘይደሉ ማርያም እግዝእተ ኩሉ ዘታዞ ወላሉ ሰላም ለዝክረ ስምች ዘመንክር ጣዕሙ ለወልድች አምሳል መሰረተ ሕይወት ማርያም ወተተመራኒ ዘምቀዲሞ ኪያኪ ሰናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዓድወት ስሙ እምብርቱ ሆራ ለሚመና ትምህርተ ህቡአትሰ ከመዝንግር ቅድመ ሃሎ ዘመጻ ዘሃመ ወማተ ዘለብሶ ለአዳም መዊቶ አይወዘ አድገዌ ሰማያት ተዋሪዶ ሞት እምደ መስቀል
ዘምልኡላን ሰማያት ዘኢይትነገር ወሪዶ ህሊናሁ ዘኢይትከበር ገብረ ምስላው አክሊሉ ለመላእክት ወለሊቃነ መላእክት ኃይሉ ለያላናት ወላላጋር መንፈስ ዘእንቅድመ ዓለም መንግሥቱ ሰባኒ ለቅዱሳን ዘህሊናሁ ዘይትረከብ ኃይሉ ወነግሮ እንዘነ አምን ሃይማኖቱ ንገኒ ከመ ውእቱ ብርሃነ ዘሪቃ ወለነ ዘያሲተ ወካፊ ምስልና በላዊ ዳንቀጽ ፍኖተ ሲሳይ መስቴ
ويدون على نعم همام لزيعام لإلا يفرقوا اسم مثلهم لزلعه زرس مثل ريا عاتيا انزلي ሂዶ ይፈውስ ሕዝም ደሰብ ተቀረ በማፀነ ድንግል ጣቢዮ ለኩሉ ኃይል እንተ በሰማያት ማኅደር ወለለ ይትቃወማል በያእምሮ ሰው ሥጋ ነፍሰ ዘይማስን ወዘይማስን ለሥጋ ወይረሰዮ ዘይማስን
زبارا يسقى سمواتي آدم زي يمان سباتو يا زي ما سنستر ተሰልሲ ዘውቱ አምላክ
زمان هذرها بسمع يا دكتي لا لي الله الله بسمع سبحان يتكلم سجا إثما ما نقول ملاكي فضائي سبحان زكية وملح وانتهيت واسر مستمنا في الزسقة بلغزنا سقة إذا الله بزكوك زلك لبعث يتناقر عبد
አምላከ ኩሉ እስመ ለከ ኩሉ ወኩሉ ብከ አሎ አሎ ካለ ዘይኮን ዘዚራከ ለባሕቲትከ ዘሎከ ለዓለመ ዓለም ተገብሮ ተስካሮ ላፈዴ ለባሕቲቱ አንተ በከመ ይቤ ሙሴ ባሕራን ዘአይኒ ወእዝኒ ሰምዐ ወስተልበሰ ዘይትሃለ ዘአስተዳለወ እግዚአብሔር ለእለ ያፈቅርዎ ይእዜኒ ይእዜክሙ ዘአይን ርእ ወእዝኒ ሰምዐ ወስተልበሰ ዘይትሃለ ዘአስተዳለወ እግዚአብሔር ለእለ ያፈቅርዎ ዘአይኒ ርእ ወእዝኒ ሰምዐ ወስተልበሰ ዘይትሃለ ዘአስተዳለወ እግዚአብሔር ለእለ ያፈቅርዎ ይእዜኒ ይእዜክሙ ዘአይን ርእ ወእዝኒ ሰምዐ ወስተልበሰ ዘይትሃለ ዘአስተዳለወ እግዚአብሔር ለእለ ያፈቅርዎ
መንፈስ ቅዱስ ማብዛት ቅዱሳን መሰረት ዓለም ቅዱሳን ተቀበሉ ወልዋት نعم مسكنا لنا قدام يغفرنا كان وعكانا تقدسنا مساغا ونرزق صاحب وساتن من ذي بلاش وهب زلون تزامن قات الملا مسكين وزرتون عدم كيف بزر زين ترفع الله ولا نعم مسكين من عليك هذا مقابل كان كما عم سلمنا بلان كان لا ينكر كان كبرنا على كان مسكين كان تسمع زربا مهارك كان وجبنا العكانا بنبيات النازل كانوا عملاء بعضها أفضل كانوا سلطوا بيها إحنا ورد كنا عندنا أفضل في جلسة زي مفرد وزعنا مسكين برهان هذا حزبنا عقايب وتسلوا
እግዚአብሔር አብርሃም ዞን ኃይል ዘለዎም ኩሉ ካብቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመረ ሓደ ሓጎስ ማዕቀብተልማ ዘውፃኻና ንርከብ ብርሃንካ ፅድኻና ንፅባኻና ከማ ሰድመን ያናብነት ገለልካና ሳዕካ በርንታ ዓለም ዝነብር ነታ ብምብርሃን ዓለም ዝለሙ ስለይትለንከ ማሓሳብ ምሕልናኻ ዝምርምር ከይለመና ዘድልየና ኮይኑ ፍቓድ ይበና ብዘይ ምትርታር ብፅቡዕ ኸለና ዝሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማለት ስምዓ እዩ ጌታ ንልመነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክፀንዕ ብእምነት ዘይቋረፅካ ኣለና ጌታ ንሕና ባርኽካ ነመስግነካ ኣለና ጌታ ለቅዱስ ምስጋና ንሳልሳይ ጊዜና መኻነ ኸልባልና ዘይናስካብ ነሳብካና ብውኻ ማሰብ መውፅን ስዕት ገበርካና ካብ ሰብ መራሕቲ ንኾን ጥቃኻ ዝኣምኑ ንዕሊና ዛብካ ንሳይኻ ንኩሉ ሓይል ፀላብ መንፈስ ንርግፅካና ዘይፍታሕ ንፈትሕ ድማ ኣብሳበኻ ፍቕድ ገበርካልና ማእኸልና ባዕልካና ጌታ ነቶም ዝልምንኻ ስምዓ እዮም ጌታ እዞም ንልምነካ ወናይ ንከሰሳብ ጊዜ ምትሳብ ልዕል ፀላኢና ዳዕወት ሃበና ካብ ምትላል ፀላኹም ሕሉ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታት ፀናንዕ ዘኽታማትካ ትቐበል ብሓቂያት ዝለምሱ ምሕረትካ ንፅህና ዓያሱ ኣለብብ ንጥፋት መለስ ኣብ ቤት ማእሰር ዘለውና ንሕነ ጌታና ኣምላኽና እምበሩ መንግስቲ ናትካ እሞ ንኹልና ፀጋዕ ኩነና ወለና አምላክነ መንግስት
ሊቃነ መላእክት ዘይቋል ምስጋና ማህሌት ሁሉ ሰዓት መስግኖ ኦ ጌታ እቲ አጋእዝቲ በአንኮት የዝም ማለት ሁሉ ሰዓት መስግኖ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ማለት ናትካ ምኽሪ ናትካ ጥበብን ናትካ መፅሓን ዝለኣካ ናብ ዓለም ከይተፈጥረ ምሳኻ ኣለዎ ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ዓረዊት ሓጢኣት ሓና ዘውፃእና ወድኻ ቁርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንወድሰብካ ኣለና ማርያም ወላዲተ ሰላም እግዚአብሔር አምላክ አዲስ ዓመት አሰጋጅተን አዲስ ዓመት ለመዳን ኃጢአትና መደምሰስ ሳታ ራስን አገኝ ናይገኝ ተሐሳስባና አምላክ ይስጥና ንስሐ ሐዲስ ስጋት አንድን ቃል አመት ፈጽም ደይሆን ታይዳና ናምስ ቅዱሳን ቃል ሐዲዛና ዳዓርፉ መንግስት ናውሰን አማም ዘለው አቃዘን ዘለው ሳናን አል የጨንቆም ዘለው ያርና ታይዱ አብሰምን
وبنت زعان عقبكو نبي بكى يرعنت እግዚኦ ወአንሰ ዘእንበለ ምነሳይኩም በእንተ ዝአነ አቀብኩ ነቢብከ የርአንተ እግዚኦ እግዚእነ ወመድኃኒነ ኢየሱስ ክርስቶስ كم قالوا نبر سمعنا مباري يبقى عنا بيعبير الله زحم فوق سرنا تأسلوا تحلنا نبلا ونزم سمع
سمايات نبر أبونا سمكاي قدس من السماء تمسا فاشا خمسة بسماي كم لما مدري يخون نعلى زنجيرانا لما هبنا بدنا بدنا كم تحرنا بدنا بسنا حلقنا وقعنا من فتنا يتدولنا من قسن حي ندور نزرع من كايمان وعدنا سن ماريا من قدس جبريل من سلام سلام لكلهم من نخل انجيل خمس يهون انجيل قيا تزيا بير بيتا سلام سلام لكلهم نسخة ونسولف تيخبر ما سنكم برقي وهو من تسقى جابير مساقي وفسر يسبر قاعد يعنا نحار قلنا نفتور رئيس كرسوس من تعنا معلد من النعمي دواء من قصون تدخل تبسر دوفيني وفي كان لهم وهي ليعقول ወንጌል ዮሐንስ ምዕራፍ 7 ቁጥር 30 ሳብ 36 ስለዚህ ከዓ ወደለዩ በዚሁ ስለዘይበፅሕ ግና ኢሉ ዘለዓለም የልቦን ካብቶም ክርስቶስ ምዝመፅኸ ከምዚ ንሱ ዝገብሮ ትምህርቲ ዝበዝሕ ዶ ክገብር እዩ በሉ ኢሉ ክገብር ኢሉ በሉ ፈሪሳውያን ድማ እቶም ህዝቢ ብዛዕባ እዚ ኢሎም ከም ዘጉረምረሙ ሰሙ ሊቃውንተ ካህናትን ፈሪሳውያንን ከዓ ሕዝቦ ገላብኦም ለኣኹ ስለዚ ኢየሱስ ገና ቁም ዘመን ምሳኻትኩም እየ ናብቲ ዝለኣኸኒ ከዓ ክኸይድ እየ ክደልዩኒ ኣይክትረኽቡንን ኢኹም ናብቲ ኣነ ዘለኽዎ ከዓ ንስኻትኩም ክትመፁ ኣይኮነልኩምን እዩ በሎም ስለዚ ኣይሁድ ንሕና ዘይኮነልናስ እዚ ናበይ ክኸይድ ኮን ሓሊሉ እዩ ናብቶም ኣብ ሃገር ፅርኢ ፋሕ ኢሎም ዘለው ድኾን ክኸይድ እሞ ነቶም ፅራዕውያን ክምህር ሓሲቡ ኮይኑ ክደልዩኒ ኣይክትረኽቡንን ኢኹም ናብቲ ኣነ ዘለኽዎ ክትመፁ ድማ ኣይኮነልኩምን እዩ ዝብሎ ቃልሲ እንታይ እዩ ተባሃሉ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል
ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም መስከረና ይኹን። ኣምላኽና እዚ ዓመት እዚ ደቂ ሰላም ንኾነሉ ዓመት ግበረልና። ኣብ ሰማይ ንጥምተሉ ዝተሓሳስባና ንልወጠሉ ዘጉደልናዮን ንምላኣሉ ተኣዘዝናዮን ንፍፅመሉ ኣብ ሰማይ ገፅና ንጥምተሉ ዓመት ግበረልና። ኣምላኽና እቲ ግዜ ንሕና ክንጥቀመሉ ኢና ሂብካልና እሞ እቲ ግዜ ዘይኮነ ክጥቀመልና ንሕና ነቲ ግዜ ተጠቒምና ኣብ ክብርኻ ናብ ጥቕምናን ከነውዕሎ ኣምላኽና ሕጂ ንስራሕ ግዘልና። ጾምና ብሰላም ኣፈፂምካ ድማ ብርሃነ ልደትካ ብድሓነ ሰላም ኣብፅሓና
ስርዓቱ ለደልቤ አድለና ሰማያት ትነብር አቦና ስምካ ይቀደስ ፍራት ካብ ሰማይ ከምኡ ድማ በደልና በደሎም ከም ዝዓደግናሎ በደልና ሳና እንደገና ክፉ አድሕነና እምበላ ፈተና ይጅልወና መንግስትን ኃይልን ክብርን ዘላለም ናትካ እቴ ማርያም ብናይ ገብርኤል መዳ ሰላምታ ሰላም ድና ከድንግል ይኸይድ ስጋ ድንግል እግዚአብሔር ጸባኦት ጌታ ሰራዊት ሰላም ለክሎ ስሪ ኣብ አንቺ ብርቲ ፍረከ ይኹን ተጸጋ እግዚአብሔር ሳለ ደስ ይበልኪ ኃጢአትና ሰሬና ነፍረን ኢየሱስ ምንታና ምሕረት ለምንታና
ناي بيتكريستيان ناي كم بيتكريستيان لما ناي كم خلي تافا دليل ما تنسى قادات بتجيتي قب عقرنا بعد بيتكريستيان ذاك أطلع هي أما قال وامن فرسبي غم وجا غير املاقنا بعد زبرت ما تكذرها فرت كانت بس عصاد من عين مريا قاعد يا اسرائيل كلهم صوتنا سنبارت كم كبرني كم مدفنا وبيتا بنزاربون بنسرحون بنحسبون بنعفن تبدلنا كحدا قلنا سرينا نحسيتنا يقرب لنا يا غير املاقنا قال وامن فرسبي غم وبيتا تحت انا قبل كل زمان تحيم حتى عندهم عين عقل قال لي خام فتحان وبيتا عارف نفس ابن فرنياس بتسان باباساتنا بمكريسنا باشنا دان ذكرهم واملاقنا زعمتات النبي زمانات بسلك سلاما حلولنا وبيتا نقدم مرحت سبع سلطان بسلك سلاما حلوهم وبيتا اللي كان باباساتين يبيس كباساتن فسابسن دياقوناتن انا بيسسن انغرت المزمران دناقلين من كوساتن طوارن نزيب لن زغتاباتن سوبتن انسن አረጋግጡ ህፃናትን አምሳት ቤተክርስቲያን ካቆይመን ዘሎ ذكر بنت كرسوس عدنا عيام وقويتا بقنا عيمان سيام زمت قوتاتنا مدينتنا حواتنا نحن نذكر نفسهم من مسا أبراهام إسحاق يعقوبنا أنا وكم بدلين مرجمنا وقعدتين كم حسيقا من حد الموجزين نحن قعدت مركزات المسكحات لوت عيمانة شعر ماويان كم بسنبارة وقويتا طبابا حيلين بنسو على الأيمران حوالنا مسا كم زفاتاتنا نقول بشيطان كم حجر سعد العالم فلسنا كم من الحبرنا وقويتا بأركان الليت كان كل ساعة كم بسمع عملنا سمنا ونسكلهم كل ساعة سمعتاتنا مجلس السماء أما صحفي وصحفة لنا وقويتا أنا يذكر ساس مسلم سمن فذكر سن مسكانا سلطان بوزن لك سعنا نزال على أعدائنا
በስመ አብ መንፈስ ቅዱስ አሐዱ አምላክ መንፈስ ቅዱስ በአብ ሰማያ ሰማይ እነዚህ መስዋዕት ዘጽለላ ዘቅድሰላ ዘዓለዚያ ክንደይ ተፍርሕያ ዘሰዓትያ ክንደይ ተሰምያ ሰላም እግዚአብሔር ምሳዒ ሰመና ጸለዩ ለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዘገባ እግዚአብሔር ይፈልጠንኑ እምሕዝቡ ኩሉ ገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ በስመ ምእመናን ዞባ ቤተ ክርስቲያን በጊዜ ቅዳሴ መጻሕፍት ቅዱሳን ወታገሰ እስከ ይፈጽሙ ጸሎተ ቅዳሴ ወሰማ ዘይደግኝ ክርስቲያን እስማማሰነ ሕገ እግዚአብሔር ዋሳሐቀ ሰማያት ይገዘ ሥጋ በሰ ሐዋርያት ዘባውተብሶ አንቲ ምስበወርቅ ዘውስታምና ስማ ጉልዋል أبسمي سانتين كم تقبل سنات كاملة قدس سنكا أمتكم ذكروا أبسميات المنسى ذكروا العالم يتبلغوا ويتاقس كان له ناتكاقس دلهم مكسكا ويتم لسوتي غاد ما قبطني غايت فلا بداون أي تقدر فلنا أملاك يوم الحنين يخمر شلا لا يتفلن أو لكي تشريا سينا سنس كل سوس ودهيا وزيادي راقي اسمان تسبال من على تنمي أمين كل سوس أملاك نزيد السنزي زيت عدي أزبغاف خمر يتكام بار حيل خاطر اسم فسكات نعزل السنزي سنت حدي أزبغاف አሜን። ኦ ጌታ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ምልሱ በጣም ብሽቱን ከም ዝኮነ ዝኸሞ ከም ሰመርካሎም ከምኡ ዝመረልና ካብ እግዚአብሔር አብ ስርየት ኃጢአት ምርካብ ስለዚህ ምስጋና ዝቅየት ዝቀበል ይሁን ኃይልን ብርሃንን ቅዳሴን እዛ ቤተ ክርስቲያን ዚአድ ይሁን እግዚአብሔር سنبال إلياس بكر نلوس نداويت أباك يا مساميت أبيت مقدس كل سنتين كم بلاد تقبل اسم كاظم ربنا حتى باريهم ما بانكم تقبل نجحت ياتيكم عالم زم سنة وقف اليوم لو من كل ساعة نزل العالم آمين نزعت سيدا بترها
نسخة نسخة كل صلاة عديت صغير معاكي بيت እግዚአብሔር ከአንተ ሃሌ ምስጋና ሎሚ ኩሉ ሰዓት አሜን نتماوينا من زلقوت كاي ميزان برن خاطر حكيم مبارك انصاري وكل ثاني وتمسنا سكانا منفسنا يكون لسان اقول لسان حق سملا لسان ناي نجر نيوت مدحنيت المسكن فاتيات فسنا منفس سون يكون لو من كل ساعه نزل العالم على حق صدقك እግዚአብሔር አምላክና መድኃኒና ኢየሱስ ክርስቶስ ጽን ዝኾነ መንፈስ ቅዱስ እግዚአብሔር አምላክና ታና መድኃኒና ኢየሱስ ክርስቶስ ጽን ዝኾነ መንፈስ ቅዱስ ወንድሮ ኮይኑ ስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይገባል ለምን ኩሉ ሰዓት ዘለዓለም ዓለም አቦታተይን አሕዋተይን እንት ዝመስዋዕት ዝንጸልዩ እግዚአብሔር ዘለመንካ ይኹን ይስማዕካ ናይቶም በኹሪ ክርስቶስ ካህናት ዝኾኑ ናይ መልከ ጸድቅን አሮን ዘካርያስን ካህን መስዋዕት ከም ተቀበለ መስዋዕትካን ቁርባንካን ብብሩህ ገጽ ይቀበለልካ ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ናብሳና ይሕደገልና ካብ ክፉእ ኣድሕነና በላ ፈተና ይደትወና መንግስትን ሓይልን ክብርን ዘለዓለም ናትካ እዩ አሜን ኣዴና ዝክር ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብትንደለሲ በብኪ ኃጢአትና ንሓት ገለና ፍትወት ኢየሱስ ክርስቶስ እንታና ምሕረት ለምንልና አሜን እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ንኸትድሕነኒ ስመር ንበል ሰለስተ ጊዜ ኦ ጎይታ ንኸትድሕነኒ ስመር ኦ ጎይታ ንኸትድሕነኒ ስመር ኦ ጎይታ ንኸትድሕነኒ ስመር ዘዘለለዮ ፍርሃት እግዚአብሔር ጸጥና ንቆሙ
በአነ ወልድ ቅዱስ አማኑኤል መንፈስ ቅዱስ ወይሴብሕዎ ኩሎሙ ሕዝብ ስጡሰ ለእግዚአብሔር ሄሎ ለዓለም ለአብ ወወልድ ወመንፈስ ቅዱስ ዘርፈኒ አሜን ሃሌሉያ ተሳለን መንፈስከ
ሰናያ እግዚአብሔር ማሪ ሰናይ ነገር ዝገበረልና ይቅረ ባህል እግዚአብሔር አቦን ጎይተናን አምላክናን ወዳናን ኢየሱስ ክርስቶስ ተመስገን የለነ ሸውርና ሮዲና ንሐልብና ነቅሊብና እንተበበይና እንተማህብና ናምትዕና ሰዓታ ሰዓት ዲያብና ትሕናዩ ሕጁም በዛ ቅድስ ዕለት ዚያም በኩሉ ዘመን ይወትና ፍጹም ሰላም ሕልወና ኩልን ዝሕ እግዚአብሔር አምላክና ንልምለለና ዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩልን ተሕዛቡን ጎይተናን አምላክናን መድኃኒናን ኢየሱስ ክርስቶስ ዛለ ኩሉ ግብርን እንተ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ዝሰወርካና ዝረዳኻና ዝሃለኸና ንባኸውን ስለ ዝግረብካና ተቐበልካና ስለ ዘቆብካና ዘድናኻና ሰዓታ ሰዓት ዲያብን ስለ ዘብፅዓኻና ነመስግነካለና እሱ አሰብክሁ ከመ ይምሃረነ እግዚአብሔር ወይሳላይለነ ወና መፍቀር ሰብ ስለዚህ እንድመነካለና ካብ ምሕረትካ እንደልለና ዘቅድስ ስለዚያን ኩሉ ዘመን ህይወትና ንዓኻብን ፍጹም ሰላም ክንሰማህበና ኩሉ ቅንዓትን ኩሉ መከራን ከምኡም ግብርን ዝኾነ ኩሉ ግብሪ ሰይጣንን ምክሩፋት ሰባትን ምልዓል ሰላም ጎይታ ካባርሕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥቕሚ ዝሓይሽን ዓዘልና ተመነ ምን ቅርቢትን ኩሉ ዓይነት ሰላም ክረግስ ስልጣን ዝሃብካና ንስኻ ኩሉ ክፉእ ኣድሕነና ባልዓና እምበርና ፈተና ይትእትወና ሓደ ወድኻ ጎይተናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ዝገበሮ ምሕረትን ይቕረታን ንስኻ መዓር ምሕኩም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ምኡ ዘለካ ሎሚን ኩሉ ሰዓት ንዘለኣለም ኣለም ሰላም ለኩልክሙ እስመ መንፈስከ በሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታና ኣምላኽና መድሓኒናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣሰራትን ናይ መዘከርታ ምስጋናን ብዙሕን ውሑድን ህቡእን ግብድን ዘቕርቡ ክህቡና ደለይ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ
وتوكل مبعوني لأنني سويك مبعان وقربان ارجو تسعلن مثل منفسك انت ኢየሱስ ክርስቶስ ምስ ቀዳምያ ሓደ ዝኾንካ ንሱናካ ናይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ቅድስቲ ንስኻ ኢኻ ምእንቲ ድሕነት ዓለም ነብሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ብሕውነትካ ሰናያት ልምን ንምሕፀና ኣለና መፍቃር ሰብ ኣብ ዝናትካ መንፈሳዊ ሳቦ ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገፅካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዝን ዝፅጋኸኹም ለውጦ ኣብዚ ፅዋዕ ተቐድዑን ክወደምካ ይኹን ኩላትና ንምድሓን ነብስናን ስጋናን መንፈስናን ዕድጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ምሉእ ምስጋናን ክብርን ስግደትን ናኻ ንቅርብ ኣለና ዝኾነ ሰማያዊ ኣቦኻን ንስኻ ማዕረግ ወይ ዝኾነ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ኣሜን። በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከማ ዳወስ የፈኒ ቀዲመስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓት ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ፅልና ይሕድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስብሐት ናይ ነዛዚ ጸሎት ኦ ጌታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይን መድሓኒት ዝኾነት መከራ መስቀልካ ካባና ናይ ሓጢኣትና ማእሰር ዝበተኽካ ቅዱሳን ዝኾነ ደቀ መዛሙርትኻ ንጹሃን ዝኾነ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግን ሓጢኣቶም ኣይሕደገሎም እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ካብዚ ዓለም እዚ ሓጢኣት ከስተስርን ኩሉ ማእሰር ዓመፃን ክፈትሑን ከኣስርን ኦ ጎይታ ንስኻ ስልጣን ክህነት ይብካ ኢኻ ሕጂ ኻ መፍቀር ሰብካ ምሕረትካ ንልምን ንደልና ኣለና ምንቲ ዘንባሮትካ ሰቡትን ኣነስትን ኣቦታተይ ንሓዋተይ ንኣዴታተይ ንሓተይ ንምንታይ ምንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድሚ መሰዊኻ ርእሶም ኣድኒኖም ዘሎ ኩሎም ምእመናን ንማእመንትን ንልምለካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳእ እንተበደልናካ ናይ ሰብ ድኻም ትፈልጥ ኢኻ እሞልዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ለዋህ ጎይታ ኣምላኽና መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም ኣሜን። በዛ ዓለት እዚኣ ዘገልግሉኻ ዘለው ካህናትን ዲያቆናትን ኩሎም ምእመናን ንዓይ ምስኪን ዝኾንካ ኣገልጋሊ ይኸውን ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ካብ ሓጢኣት ዝተፈትሑ ናፃ ዝወፁ ንኾኑ ሃዋርያት ብዝሰርዕዋ بأف حانت قدس بيت كريستيان ومن بأف عصرته وحمشت نبيات بأف عصرته كلت هواريات أقل قلت بزخون وسبعا كلت نارديت المستر ملكوت بستناقر هواريان سمايت بزخونه
بأف وانجيلاو ماركوس أبون كبرن بزخانة بأف ليكا باباسات قدس ساويروسن أف قدس ديسكوروسن بأف قدس أثناتيوسن بأف قدس يوحنس أفوركن بأف قدس تيرولوسن بأف قدس غورغوريوسن بأف قدس باسليوسن أريوسن مقاز أبنكي بزدقابو هايمانتهم كن عزخانة بأف 318 ليقاونتن ون مقدنيوس مقاز أب قسطنطينية بزدقابو بأف 150 نصروس مقاز أب إفسوس مزدقابو بأف 300 ليقاونتن بأف باباساتنا ما أبا مقارس أبا سينودا بقى نعاي دخون زخون مسكين زخونكو بناتي قالون كم أسر تحاتيات زنوصهون حراز وصنخون وأملاخ بزولدت بنصر الناس قان نفسن برتو وقن نقل حداس معلما بزخونت كرستي قزتنا مريم ون نايسم كامس قانا بروخون ملؤني مو سلس قدس نزل عالم عالم آمين እግዚአብሔር ድረት እምነቶን ክፍጽሙ ትጋት ክህቦም እንተረዳት ዲያቆናትን አንበብትን መዘምራን ልምናሎና አሜን ኦጎይታ ይግረምለና እግዚአብሔር ልማኗን ክሰምዐን ዝዓዘዝ ጸጋ መንፈስ ቅዱስ ኣብ ልበን ክሕድርን ጻማየን ክቕበልን ምንት መበለታት ንልምናሎና አሜን ኦጎይታ ይግረምለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማውን ድማ ክቕበል ምንቲ ደናግል ንልምናሎና አሜን ኦጎይታ ይግረምለና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምናሎና አሜን ኦጎይታ ይግረምለና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ንግባውያንን ምእመናንን ንልምናሎና አሜን ኦጎይታ ይግረምለና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅዱስ ስላሴ ክሓትሞምን ምንቲ ንኡሰ ክርስቲያን ንልምናሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መከራ ኣምላኽ መራሓ ገና ንልምናሎና አሜን ኦጎይታ ይግረምለና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንልምናሎና አሜን ኦጎይታ ይግረምለና እግዚአብሔር ንነፍሲ ወከፍ ዝጥዕሞም ዝሕሸውን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናሎና አሜን ኦጎይታ ይግረምለና እግዚአብሔር መንገዲ የማን ክመርሖም ናብ ማሕደርዮም ከዓ ብሰላም ምንቲ ክመልሶም ምንቲ ባሕርን ብየብስን ብኣየርን ዝነጉዱ ሰባት ንልምናሎና አሜን ኦጎይታ ይግረምለና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙዓትን ንልምናሎና አሜን ኦጎይታ ይግረምለና እግዚአብሔር ፈጺሞ ከረጋግኦም ምንቲ ሑዝናትን ጎያትን ንልምናሎና አሜን ኦጎይታ ይግረምለና እግዚአብሔር ካብ ማሰርቶም ምንቲ ክፈትሖም ምንቲ እሱራት ንልምናሎና አሜን ኦጎይታ ይግረምለና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምናሎና አሜን ኦጎይታ ይግረምለና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምናሎና አሜን ኦጎይታ ይግረምለና እግዚአብሔር ብቕልጡፍ ክፍውሶም ምሕረቱን ጸድቆም ክልከሎም ምንቲ ሕሙማትን ውያትን ንልምናሎና አሜን ኦጎይታ ይግረምለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና አሜን ኦጎይታ ይግረምለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትና ናሓትና ንልምናሎና አሜን ኦጎይታ ይግረምለና እግዚአብሔር ዝናብ ኣብ ዘድልዮ ቦታ ከዝንብ ምንቲ ዝናብ ንልምናሎና አሜን ኦጎይታ ይግረምለና እግዚአብሔር ንኣፍላክ ክሳዕ ወሰኖምን ዓሞምን ክመልእ ምንቲ ማያት ኣፍላክ ንልምናሎና አሜን ኦጎይታ ይግረምለና እግዚአብሔር ንምድሪ ዝድራን ዝዕጸድን ክህባ ምንቲ ፍረ ምድርን ነዘንበረኸቱ ንልምን ዘሎና ዓይነ ልቦናና ኣብርሁ መንፈስ ሰላምን ፍቕርን ክጸምደና ዝለመናዮም ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምናሎና አሜን ኦጎይታ ይግረምለና በኣር መንፈስ መንፈስ ቅዱስ ልቢብና ብጸጉ ክንሓዊ ኣብ መሰረት ነቢያት ሐዋርያትን ክነጽ ጸሎትና ሰሚዑ ይቕበልን እግዚአብሔር ኣምላኽና ቀሪብና ንለምኖ ተንስ
تسحلنا لكل اسلم منفسك መንፈስ ቅዱስ ሰለስቱ አሃዱ ومنفس ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ቤተ ክርስቲያን ማኅደረ መለኮት ማርያም ወላዲተ አምላክ أنت زواك انت تصور فهنا ساعة بروك
زي سريعة ويتمس جاي زويتو زي زي عبيه ركالي تسبع من رجال لعبوه رسالة ومسوع تسمور سجد لك كريستوس اسرع بكير سماياوي ومنفسك قدوس معيوي اسم مسعيك وعن كنا መልአክ ናባትዮ ኣብ ቅድሚያ ደው ኢሉ እምልተ ጸጋ ተሓጐሲ ባበል ክበላ እግዚአብሔር ጻድቅ ካብ ኣንስቲ ብርክቲ ኢኺ ስምሮኽዩ ክርስቶስ ወድኺ ለምነልና ኃጢአትና ዝሃግደና ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወይ ቀሲስ በቅዱስ ጸሎትካ ዝክረኒ ልምነካለሁ እግዚአብሔር ዝለመንካ ይኹሉ ይስማዕካ ናይቶም ኣቦ ክሮ ክርስቶስ ካህናት በክሮ ቤተ ክርስቲያን ክርስቶስ ካህን ዘሎ ካህናት መስዋዕት መልከ ጸደቅን ዕጣናት ዘካርያስ ከም ተቐበለ መስዋዕትኻን ቁርባንካን ብርገጹ ይቀበለልካ አባይ ቀሲስ በቅዱስ ጸሎትካ ዝክረኒ ልምነካለሁ እግዚአብሔር ንክነትካ ይሓልዋ መስዋዕትኻን ቁርባንካን ብርገጹ ይቀበለልካ ናይቶም ኣቦ ቤተ ክርስቲያን ዘለዉ መስዋዕቲ መልከ ጸዲቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ ተሳሃለነ ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደልዎ ሙላብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ
يزيني وزلفني والعالم على آمين وكبر لسلوس قدوس يدل يدلوم الآب والولد ومنفس قدوس والد ومنفس قدوس ورسلوس كل جزية يزيني وزلفني والعالم على آمين وكبر لسلوس قدوس يدل يدلوم الآب والولد ومنفس قدوس ومنفس قدوس ورسلوس كل جزية يزيني وزلفني والعالم على آمين ኩሉን ጎይታናን መድሓይናን ኢየሱስ ክርስቶስ ዘየክሮን ብክልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ ዝኣምን ዘበለን ጳውሎስ ከም ዝበሎ ብሰዓት ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ዕብራውያን ምዕራፍ 13 ካብ 16 ክሳብ ፍጻሜ። ንኣምላኽ ከምዚ ዝኣመሰለ መስዋዕቲ እዩ ዘሐጉሶ እሞ ሰናይ ምግባርን ዘለኩም ምስ ካልኦት ምምቃልን ኣይትረስዑ። ንመራሕትኹም ተኣዘዝዎምን ተገዝዎምን። ንሳቶም ከምቲ ጸብጻብ ዝህብ ነቂሖም ይሕልውኹም ኣለዉ። ስለዚ ነዚ ብጓሂ ገበርዎ ንዓኻትኩም ኣይጠቕምኹምን እዮም እሞ ተሓጒሶም ከም ዝገበርዎ ግበሩ። ቅኑዕ ሕሊና ከም ዘለዎ ርግፀኛታት ኢና። ኣብ ኩሉ ጽቡቕ ንምግባር እውን ድላይ ኣለወና። ስለዚ ጸልዩልና። ኣውራ ግና ከም ብሓድሽ ናባኹም ምእንቲ ቀጢፈ ክምለስ ክጽልዩ እልምነኩም ኣለኹ። እቲ ሰላም ዝህብ ኣምላኽ ብደም እቲ ናይ ዘለኣለም ኪዳን ገይሩ ንጎይታና ኢየሱስ ካብ ሞት ንምትንሳእ ዓብይ ጓሳ ኣባጊዕ ዝገበሮ ፍቓዱ ምእንቲ ክትፍጽሙ ብሰናይ ግብሪ ዘበለ ይዕጥቕኩም። ብኢየሱስ ክርስቶስ ከዓ ከምቲ ንዕኡ ባህ ዘብሎ ገይሩ ኣባና ይዕየ። ንዑ ካብ ዘለኣለም ንዘለኣለም ክብሪ ይኹኖ ኣሚን። ኣቱም ኣሕዋተይ ነዚ ኣሕፅር ኣቢለ ጽሕፈልኩም ኣለኹ ቃል ንዕዶ ብትዕግስቲ ክትቅበልዎ እልምነኩም ኣለኹ። ጢሞቴዎስ ሓውና ከም ዝተፈትሐ ፍለጡ። ንሱ ቀልጢፉ ናባይ እንተመጸ ከም ብሓድሽ ኮይንና ክንበጽሐኩም ኢና። ንኹሎም መራሕትኹም ንኹሎም እቶም ቅዱሳን ሰላም በልዎም። እቶም ካብ ኢጣልያ ዝኾኑ ሰላም ይብልኹም ኣለዉ። ጸጋ ምስ ኩላትኩም ይሁን። Hebrews chapter 13, verse 16 to the end. Do not neglect to do good and to share, for God is pleased with such sacrifices. Obey your leaders and submit to them, for they keep watch over your souls as those who will give account, so that they can do this with joy and not with grief. For this would be unprofitable for you. Pray for us. For we are convinced that we have a clear conscience, wanting to conduct ourselves honorably in everything. And I especially urge you to pray that I may be restored to you very soon. Now may the God of peace, who brought up from the dead our Lord Jesus, the great shepherd of the sheep, with the blood of the everlasting covenant, equip you with all that is good to do his will, working in us what is pleasing in his sight, through Jesus Christ, to whom be glory forever and ever. Amen. Brothers, I urge you to receive this word of exhortation, for I have written to you in few words. Be aware that our brother Timothy has been released. If he comes soon enough,
He will be with me when I see you. Greet all your leaders and all the saints. Those who are from Italy greet you. Grace be with all of you. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ስርዓትን ቅዱስ ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይን ኣብ ልዕሊ ኩልኻትኩም ኣጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ ዱያነ ዘነሳይከ አክሊለ ሰአል ወጸሊ በእንቲአነ ያርህ ነፍሳተነ በብዝሃ ሳህሎ ወምህረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ምስለ መንፈስከ መርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለና ገጽካ ርአየና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣጎይታ ንጹህ መስዋዕትን ንባብ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ኣብ ጎይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ናይ ጎይታና ናምናሕናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጽጉን በረኸቱን ምስ ኩላና ህዝቢ ክርስቲያን ይኹን። ንስኻትኩም እውን ነዚ ኢኹም እተጽዋዕኹም ክርስቶስ ድማ ኣሰር ኣሰሩ ምእንቲ ክትስዕቡ ኢሉ ምእንታኹም መከራ ተቐበለ። ኣርኣያ እውን ሓደገልኩም። ንሱ ሓጢኣት ኣይገበረን፣ ሓሶት እውን ኣብ ኣፉ ኣይተረኽበን። ምስ ጸረፍዎ መሊሱ ኣይጸረፈን። መከራ ምሳ ዝገቦ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣይፈራርህን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰውነቱ ጸሮ። ብቁስሉ ኢኹም ዝሓወኹም። ከመይ ከም ኣባጊዕ ተዋሪርኩም ጠፊእኩም ነበርኩም። ሕጂ ግና ናብቲ ጓሳኹም ሓላዊ ነፍሳትኩምን ተመሊስኩም ኣለኹም። First Peter chapter 2, verse 21 to the end. For you were called to this, because Christ also suffered for you, leaving you an example, so that you should follow in his steps. He did not commit sin, and no deceit was found in his mouth. When revealed, he did not reveal in return. When suffering, he did not threaten, but committed himself to the one who judged justly. He himself bore our sins in his body on the tree, so that having died to sins, we might live for righteousness. By his wounding you have been healed. For you were like sheep going astray, but you have now returned to the shepherd and guardian of your souls. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እሞ ነዚ ዓለም እዚያን ኣብዚ ዓለም ዘሎ ናይ ትፍተው ቅዱስ ስሉስ ዘህቡ ኦርላዌከ እቀማበነ በእንተ ቅዱሳን ህሩያን አርዳኢከ ናዝዘነ በሳይልከ በእንተ ቅዱስ
ስምከ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ጎይታናን አምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን አገልገልትኻ ዝገለጽካሎም ንስራኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዝምሕረትካ ክሳብ ወሰን ዓለም ከሰምሩ ሰደድካዮም ንስኻ ኢኻ ኦ ጎይታና አናምርሶምን ብፅሒቶም ሙራስ በቃና ክትገብረና ልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቅሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንትኦም ዝመሰረትካ እያ ቅድስቲ ቤተ ክርስቲያን ሓልዋ ናብ መጓሰ ምእመናን ካባርኽ ብጽኑዕ የማን ተኸልካያ ጽኑዕ የማንካ ተኸልካያ ነዛ ተኽሊ ወይኒ እዚ ኣብ ዝሓያ ብጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋናን ምስ መንፈስ ቅዱስን ምስጋናን ጽንዓትን ሎሙ ኩሉ ሰዓት ንዘለዓለም ዓለም እዚ ዜና ግብሪ ናይ ሃዋርያት እዩ በረኸቶም ረድኤቶም መስኩልና ህዝበ ክርስቲያን ይኹን ግብሪ ሃዋርያት ምዕራፍ 15 ካብ ፍቕዲ 13 ክሳብ 22 ንሳቶም ስቕ ምስ በሉ ከዓ ያዕቆብ ከምዚ ኢሉ ተዛረበ ኣቱም ኣሕዋትና ስምዑኒ ኣምላኽ ንስሙ ህዝቢ ምእንቲ ከቕውም ቅድም ንኣሕዛብ ከመይ ገይሩ ከም ዝበፅሖም ስምዖን ኣዘንቲዩሎ ከምቲ ጽሑፍ ዝብሎ እዚ ነገር እዚ ምስቲ ቃል ነቢያት ዝሰማማዕ እዩ ብድሕሪ እዚ ክምለስ እየ ነታ ወዲቓ ዘላ ቤት ዳዊት ከም ብሓድሽ ክሰርሓ ነታ ዖንኣ መሊሰ ክሃንጾ ክሕድሶ እውን እየ እዚ ከዓ እቶም ዝተረፉ ሰባትን እቶም ስመይ ኣባታቶም ዝተፀውዑ ኩሎም ኣሕዛብን ንጎይታ ምእንቲ ክደልዩ ኢለ እየ ይብል እቲ ነቶም ካብ ጥንቲ ጀሚሮም ዝተፈልጡ ነገራት ዝፈጠረ እግዚኣብሔር እምበኣርከስ ንኣይ ከም ዝረኣየኒ ነቶም ካብ ኣሕዛብ ናብ ኣምላኽ ዝምለሱ ዘለዉ ኣይነኽብደሎም እኳ ደኣ ንጣዖታት ብምስዋኡ ካብ ዝረኸሰ ምግቢ ካብ ዝሙት ካብ ሓሊቑ ዝጸንሐ እንስሳን ካብ ደምን ተሓለዉ ኢልና ንጽሓፈሎም ምኽንያቱ ነዚ ካብ ጥንቲ ጀሚሩ ንሕጊ ሙሴ ሰንበት ሰንበት ኣብ ቤት ጸሎቶም ኣብ ኩሉ ዓዲ እናነበቡ ዝሰብክዎ ዘለዉ ሽዑ እቶም ሃዋርያትን መራሕትን ምስ ኩላ ቤተ ክርስቲያን ኮይኖም ምስ ጳውሎስን በርናባስን ናብ አንጾኪያ ክሰድዎም ሰባት ካብ መንጎኦም ሓረዩ መደቡ ስለዚ ከዓ ነቶም ኣብ ማእኸል ኣሕዋት ሙሩያት ዝነበሩ በርሰባስ ዝብልዎ ይሁዳን ሲላስን ለኣኹ Acts chapter 15, verse 13 to 19. After they stopped speaking, James responded, "Brethren, listen to me. Simon has reported how God first invited to take from the Gentiles a people to his name. And the word of the prophets agree with this. As it is written, after these things I will return, and we rebuild David's tent, which has fallen down. I will rebuild its ruins and will set it up again, so that those who are left of mankind may seek the Lord. Even all the Gentiles who are called by my name, saying the Lord
who does these things which have been known from long ago. Therefore, in my judgment, we should not cause difficulties for those who turn to God from among the Gentiles, but instead we should write to them to abstain from things polluted by idols, from sexual immoralities, from eating anything that has been strangled, and from blood. For since ancient time Moses has had in every city those who proclaim him, and he is read aloud in the synagogues every Sabbath day. Then the apostles and the elders with the whole church declared to select men from among them and to send them to Antioch with Paul and Barnabas. Judas called Barnabas and Silas, both leading men among the brethren. They wrote this letter to be delivered by them. እግዚአብሔር ቃል መልአ ዓበየ ተላዕለ ኣብ ቅድስቲ ዝኾነት ቤተ ክርስቲያን በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ቅዱስ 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 አንተ አምላኬ አብ አሐዜ ኩሎ ቅዱስ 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 አንተ ዋሕድ ዘአንተ ቃለ አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በእጃኽም በጋ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ዝመዓዛ ዕጣናን ትቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ፅዩዕ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ካብ ንፅናኻ ኣብ ቅድሚ ናይ ንፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ዝኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላነ ሃዋርያት ዙባኤት ዝኾነት ቅድስት ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ አሜን። ኦ ጎይታ ይቅረብልና ጎይታ ነፍሲ ኣብነ አንጦንዮስ ዓሪፋ መንግስተ ሰማይ ድማ ምስ ጻድቃን ሓድሩሓ ኣላው ከም ዘይብለን ከይንኸውን መንጣሪ ዲያብሎስ ከቤታትነና ኻዋንያት ተሊፉ ተፈልዩ መናፍቃን ከይሳለቁና ኣብ ክንድኡ ርሑርሑን ሓላዊ ኣንብረልና ጸልዩ በእንተ ኣባ አንጦንዮስ ሰማይ ከመይ ይረክብ ጊዜ ነፍሶ በሰላም ወይሲምለነ የእንቴሁ ወአቃቤ መንበሩ አሜን። ክርያይ ላይሶን እግዚኦ ተሳለነ ንማሕበርና ዘክረምን ባርኮምን ቅድስት ምፅእ ዝኾነት ብዘይምስንኻልን ብዘይምቁራፅን ፍቃድካ ክገብሩ ፀጋኻ ኣድሎም ቆናዓየተ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትና ንሓትናን ዘክር ቤት ንፅናን ቤት በረኸትን ቤት በረኸትን ግበሮም ንዓና ድማ ንዓና ንኣገልገልትኻ ብድሕሬና ንዝመፁን ትውልዲ ፀጋ ሃበና ክሳዕ መወዳእታ ዓለምን ሞእልሃብ ምንቲ ማሕበርና ንሓለወ ኩልና ንጸልዩ አሜን። ኦ ጎይታ ይቅረብልና ኦ ጎይታ ኣምላኸይ ተንስሞ ጸላትካ ይበተኑ ቅዱስን ብርኹን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ፍቓድካ ብዝገሩ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ
مش منفس قدس مسكانا صنعت بوزلك من كل سعن زل عالم دحنا الملكي كبر السملاخي قدس كل جزيه دينكل ولايت أملاك عد كريستوس داس يبالكي داس يبالكي يمناك عرقلنا صورتنا نبلع علينا فقر ودق عرقلنا آمين تلك برهان قنا كريستوس أملاكنا زولد كلنا داس يبالكي داس يبالكي نفساتنا محرت قبرلنا حتياتنا معركة كحد قالنا نبيتانا لمن لنا آمين مريم قدس نستن ولايت أملاك داسي بالكي داسي بالكي لك سبت لمني حتياتنا كحد قالنا ناب كريستوس ودخل لمن لنا آمين سزغن كون ستدنقل داسي بالكي داسي بالكي علينا تمكعت زغن داسي بالكي داسي بالكي أملاك ناز ولد كلنا داسي بالكي داسي بالكي ويتانا يسوس كريستوس ناي بحق متعرق يزغن كمحرات غيرهم حاتياتنا من تغحد قالنا كذكرنا لمنا كلنا آمين ودو غزي باركون يتي مريم ويتو اسم زوجت كرسا زيت ميعزي وطعن زولدته مفعول هنا ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወራውስ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም ድንግል ንጽሕት ሰምራ ዋልሰገዋ ደብተራ ለማይደረ ፍቁር ወልዶ ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያዕርግ ቅዱስ ቅዱስ እግዚአብሔር በኀበ አእላፍ ወክቡር በውስተ ረበዋተ
ቅዱስ ሳያን ቅዱስ ዘይሞት ካብ ቅድስት ድንግል ማርያም ዘተወልደ ወጎይታ ይግረብለና ቅዱስ እግዚአብሔር ቅዱስ ኃያል ቅዱስ ያል ዘይሞት ኣብ ዮርዳኖስ ዝተጠመቀ ኣብ ዕፀይቲ መስቀል ዝሰቅል ወጎይታ ይግረብለና ቅዱስ እግዚአብሔር ቅዱስ ኃያል ቅዱስ ያል ዘይሞት ኣብ ሳልሳይ መዓልቲ ካብ ሙታን ተፈለየ ዘተንሥአ ምስጋና ናብ ሰማይ ዘዐረገ ኣብ የማነ አቡሁ ዘተመልከት ሕያዋንን ንሙታን ይከብረክን ብሓድሽ ክመጽእ እዩ። ኦ ጎይታ ይቅረብለና። ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ንዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ዘእግዚአብሔር ያሃሉ ምስለ ኩልክሙ መንፈስከ ለአምላክነ ርቱዕ ይደሉ ህልና ልብክሙ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና እምነት ከሊልካ ካብ ማሰፈት ዝፈታሕኻና ካብ ማሰር ሞት ከለልካና ኩሉ ሰዓት ካብ በሩ ዘዕርቕ መሳቶም ዝነብር ነታ ብምፍርሃን ብምርዓድን እትልሙነ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሪጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ያከ ንሴብሕ እግዚኦ ጎይታ ኢየሱስ
ክርስቶስ ለመነና ስምዐና ንዓበሳት ቃል ብሱራት ምርኩስ ንዕውራት ብርሃን ንሕንከሳት እግርን ለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውስኹም ካዮም ንሞት ዘለፎ ንጸልማት ካሳኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ። ኩሉ ሰዓት ቅዱሳኑ ዘብርህ ፀሓይ እዩ። ብሙድ ፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓሊኻ ንመላእኽቲ ዝፈጠርካ በኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ኣብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ዝድሕና ዋረብካኑ አከ ወድ እግዚኦ ጎይታ ንዝቅድስ ምስጋና ሳልሳይ ጊዜ ናባኻ ነቐርብ ኣለና ዘይልወጥናትካ እምነት ኣብካና ብኡኻ ማእሰር ትመት ክንስዕር ገበርካና ካብ ሰብ መራሕቲ ኮኑ እቶም ማእኻ ዝኣምኑ ክንዕልና ዝሃብካ ንስኻ ኢኻ ንኩሉ ሓይሊ ሰላም መንፈስ ክንረክስ ኣብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኣብካ ድማ ዓረብካና ኦ ጎይታ ነቶም ድልሙናኻ ሰምዓዮም ኦ ጎይታ እዞም እንልምነካ ናይ ንከሰስ ኣብ ግዜ ክሰሳብ ልዕሊ ፀላኢና ደዓወት ሃበና ካብ ምትላት ፀላእ ክንሕሎ ዘይቋረፅ ጸሎት ሃበና ኦ ዘላምና ብስማ ንመበለት ኣፀናን ዘኽተማት ከዓ ተቐበል ብሓትያት ንርሆ ስብረትካ እንፅና ዓሻ ኣለብን ንጥፉኣት መለሳት ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢልሞ ንኩሉና ፀጉዕ ኩነና እስመለከ እግዚኦ አምላክነ መንግስት ብሩህ አሜን መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ በሃለ አምላክ እቅረበ ለልና አምላክና መስዋዕትና ዕጣንና ጸሎትና ማህሌትና ኩሉ ድማ ተቀበለልና እንጾምሆ ዘለና ጾም ድማ ንቦታትና ነቢያት ከም ተቀበልካሎም ተቀበለልና እስኻ ትውለደሉ ልቢ ዘዳሉ ጾምን ጸሎትን ስዋዕየን ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና እዚ ሓድሽ ዓመት ድማ ኣምላኽና ንሕና ክንሕደሰሉ ንሕና በቲ ሓሳስባና ክንልወጠሉ ንሕና መንፈሳዊ ክንሓስበሉ ስጋውን ምድራውን ዓለማውን ነገር ረጊፅና መንፈሳዊ ዓወት እንተኣስዓሉን እንሕደሰሉን ዓመት ግበረልና ነዚ ዓመት ንሕና ክንጥቀመሉ እምበር ኣምላኽና እቲ ግዜ ከይጥቀመልና ሓይሊ ሃበና ኩሎም ዝዓረፉ መንግስትኻ ኣብ ሓዘን ዘለው ምፅንናዕኻ ሓሚሞም ዘለው ፈውስኻ ጠምዮም ፀምዮም ዘለው ድማ በረኸትካ ተኣሲሮም ዘለው ድማ ኣፍቲ ኣምላኽና በዚ ሓድሽ ዓመት ሰብ እንተይጨከነሳ ኩሉ ግዜ ሕያዋ ኢኻ እሞ ኣምላኽና ነቶም ኣሰርቲ በዚ ሓድሽ ዓመት ናይ ምፍታሕ ናይ ምሕረት ናይ ይቕረት ሓሳብ ክሓስቡን ኩሎም ልቦም ተንክፍ ኣብ ሰማያት ትነብር ኣቦና ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንዓርስ በደለና በደሎም ዝሓደግና በደልና أو فادحنا برغتنا عيدتنا ودنا أرسل المريم نقول جبريل ملا سلام سلام لك الله عنا غد نقول أذكار نقول عند الجابير بيت سلام سلام لك الله نستغفر ونسبح فيه لما تقول هو من السجان جابير مساوي هو في الجسم عتياتنا نخاف قلنا نفس ودغي يصبر من تانا مهل من الله سلوس
ቅዱስ ተሳሃለነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሕዩ ይናለምንልና ፍቁር በደሌ ኢየሱስ ክርስቶስ ኃጢአና መንፈስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ንዘለዓለም አለ አሜን ተሳሃለነ ለኩልክ ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንንፅሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ኣንትኩምን ዝሰምዓ ዘሎ ኣዛንኩም ምጽኣትን ዝርከብና ናብን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ወንጌል ቅዱስ የስየ ነድ ዝዋነ ለሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየለን ንብለሉን ግዜ ክንዝክሮም ዘኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይረፎም ዝሃንብቑ ጥፋዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም نولويهمو لإسرائيل عتم زيريهمو كما بقى يوسف زينب لايلة كيروبيل عسراي ወጓሳ እስራኤል ጽንበል ዮሴፍ ከመጓሰ እትመርሖ ኣታ ኣብ ልዕሊ ኪሩቤል እትቕመጥ በሪካ ተገለጽ نولاويهمو لإسرائيل كما ولويهمو لإسرائيل عتم
يوم كما بقيت فيه ينابر عينك روبي أستر آيه نولاوي هو مولى إسرائيل عتمي زي أمو كما باقي يوسف لا ينابر ليلك روبيلي أسترايا نولاوي مولى إسرائيل عتمي يوم كما باقي يوسف ينابر ليلك روبيلي أسترايا ለእግዚአብሔር በሁሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ምሁራን ቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድኃናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ክሳብ ወሰን ዓለም ሰደድካ ምስኻ ናይ መንግስትካ ወንጌልኩም ብሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም ኣቐዲም ዝነበረ ሕሩር ምስካ ዝላካየ ምስኻኻ ሕጂኻ ጎይታና ኣምላኽናን ብርሃንካን ፅድቅካን ላኸልና ናይ ልብናን ናሕልናና ንዕንተ ኣብርሃልና ቃል ቅዱስ ወንጀልካ ብፅብጣዋ ክንሰምዕ ዝበቕዓና ግበረና ከም ሰማዕናያ ክንሰምዕ ሕርሕ እምበር ክንሰምዓ ይኹን ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራብዮትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያ እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግንዎ ቅዱስ
ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ ነፍስከ ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ተፍስሑ በእግዚአብሔር ዘዳነ ወይ በሙ ለአምላከ ያዕቆብ ንስሑ በዝሙረ አብ ከበሮ መዝሙር አዋዝ كل ጊዜ ይምሓረና ኩሉ ጊዜ ቀረብ ባህል አምላኽ ይቅር ይበለልና ብሕጊ ወንጌል ይቁመና ቃሉ ሰሚዕና ንምግባር ይብቃዕና ጸሎትናን መስዋዕትናን ተቀበለልና ንጸድቀሉ አእምሮ ዓድለና ነፍሳት አግብጽ ገዋይ ማቲከ ነፍስ ኩሎም ህዝበ ክርስቲያን ገነት መንግስተ ሰማይ ዓርፈልና ንዝሓዘን መፀናዕ መንፈስካ ስደደና ንዝሓሞም ፈውሰልና ዝደኸሙ በርታዓልና ዘፀምየም ፀምየም ዘለዎ ኢድካ ይትበረኸ ዘርግሓሎም ብኩሉ ዓይነት ማእሰር ዝተኣስሩ መቃውሒ ሰንሰለቶም በቲኻ ሓራ አውፃልና ንበል አቡነ ዘበሰማያት ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕንገለን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉ ኣድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ዋዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ምስጋኸ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ነስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልካ ኃጢአትና ንኽዓድገልና ናብ ፍትወ ወዲ ኢየሱስ ክርስቶስ ምእንታና ምሕረት ለምንልና አሜን ነዋ ወንጌለ መንግስቱን ጽድቁን ተበስር ዘወፈየኒ ኦፍየካ ኣለኹ ሆየ ዲያቆን መንግስተ ሰማያት ቀሪባ ያሞ እመኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 10 ካብ ቁፅሪ 1 ክሳብ 21 እቲ ደንቢ ኣባጊዕ በኣፍ ደገ ዘይኣቱ ብካልእ ወገን ዝሓክር ንሱ ሰራቅን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ እቲ በኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ ንዕኡ ተሓላው ደገ ይኸፍተሉ እተን ኣባጊዕ እውን ቃሉ ይሰምዓ ነተን ኣባጊዕ ከዓ በብስመን ፀዊዑ የፍረን ነተን ኣባጊዑ ምስ ኣውፈረን ድማ ቀቅድሚአን ይኸይድ
እተናባጊዕውን ድምፁ የለልያ እየን እሞ ይስዕባኦ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገለባ እምበር ኣይስዕብኦን እየን ኢየሱስ እዚ ምስላ እዚ መሰለሎም ንሳቶም ግና ነቲ እተዛረቦም ኣየስተውዓልዎን ሽዑ ኢየሱስ ከም ብሓድሽ በሎም እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ ብለኩም ኣለኹ እቶም ቅድመይ ዝነበሩ ኩላቶም ሰረቕትን ጓሓልትን እዮም እተን ኣባጊዕ ግና ኣይሰምዖኦምን እየን እቲ ደገ ኣባጊዕ ኣነ እየ ብኣይ ዝኣቱ ክድሕን ክኣቱ ክወፅን መጓሰይ እውን ክረክብ እዩ ሰራቂ ብጀካ ክሰርቕን ክሓርድን ከጥፍእን ኢሉ ኣይመፅን እዩ ኣነ ግና ህይወት ምስ ተረፋ ምእንቲ ክረኽባ እየ ዝመጻኹ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጂ ኣባጊዑ የሕልፋ እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዕ እውን ዘይጥሪቱ ተኹላ ክመፅእ ከሎ እንተረኣየ ነተን ኣባጊዕ ሓዲግዎን ይሃድም እቲ ተኹላ ድማ ነተን ኣባጊዕ ይዛረፈን ፋሕ እውን የብለን በዓል ዓስቢ እዩ እሞ ይሃድም ግዲ ተን ኣባጊዕ የብሉን ሕያዋይ ጓሳ ኣነ እየ ነባጊዐይ ይፈልጠን እተን ኣባጊዐይ እውን ይፈልጣነ እየን ከምቲ ኣቦ ንዓይ ዝፈልጠኒ ኣነ እውን ነቦኦ ፈልጦ እየ ንነፍሰይ ከዓ በጃ እተን ኣባጊዕ ኣሕልፋ ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንዓታተን ድማ ከምፀን እየ ቃለይ እውን ክሰምዓ እየን ሓደ መጓሰ ክኾና እየን ጓሰአን እውን ሓደ ኣነ ነፍሰይ በጃ ክሕልፋ መሊሰ እውን ክወስዳ እየ ከም እሞ ስለዚ ኣቦ የፍቅረኒ እዩ ባዕለይ እየ በጃ ዘሕልፋ እምበር ካባይ ዝወስዳ የልቦን በጃ ክሕልፋ ስልጣን ኣሎኒ መሊሰ ክወስዳ እውን ስልጣን ኣሎኒ ነዛ ትእዛዝ እዚኣ ካብ ኣቦ እየ ተቐበልክዋ ብዛዕባ ዝዘረባ እዚ ድማ ኣብ ማእኸል ኣይሁድ ከም ብሓዱሽ ምፍልላ ኣይኮነ ሽዑ ካባታቶም ብዙሓት ጋንየን ሒዝዎ ይዓብድ ኣሎ እንታይ ኢልኩም ኢኹም እትሰምዕዎ በሉ ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን ጋንየን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ዋሂደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ አብ ሕያው ወቃል መሕየዊ ቃለ እግዚአብሔር ተንሥአ ወሥጋሁኒ አይማይሰነን እግዚአብሔር አምላክና ብዘይቱን መጸብም ቃርቃን ሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመብር ቁርባን ኣብ እንቆርበሉ ግዜ ብሓጢያን ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮንናን ኦ ናዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርአኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋኣን ደሙ ንዓና ንኣገልገልትኻ ንኩሉ ዝበኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብዝና ንነሰራሕና የመሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስንካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም እግዚኦ ተሳሃለነ ሰላም
ለኩልክሙ ምስለ መንፈስከ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ዝኾነት ሰላም ሓንቲ ቅድስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶን ተሳሃለነ ምስለ መንፈስከ ኩሉን ዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ነብስያ ኣቡነ እንጠንዮስ ይዕረብ ኣብ ቅዱሳን ምስ ቅዱሳን ይደምሮ ንዓና ድማ ሓላዊ ከም ዘይብለና ባጊዕ ከይንብተን ኸባና ዝተፈልዩ መናፍቃን ከይሳለቁልና ኣብ ክንዱ ሓላዊ ርህሩ ሓላዊ ኣብ መንበሩ የንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ የንቴኦ ኖላዊር ዋካበ ዲመ መንበሩ ዘሀገረ አባ ኤርትራ ወዲበረሰ ሀገር አበዊነ ብፁዓን ሊቀ ጳጳሳት አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ተሳሃለነ
ምስለ መንፈስከ ኩሉን ዝሕ እግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ልምና ኣለና መፍቀር ሰብ ካብ ርራኻን ልምን እንደልን ኣሎና ኦ ጎይታ ንማሕበርና ዘክር እሞ ባርኮ ልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ማህበረ ባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ኮኑ ፀጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፅን ንዘለኣለም ሰናይ ሞአል ሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኩኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነዓምባዶ አምላኬ ባሬ ኩሉ ፍጥረት ወላዲነ ኢየሱስ ክርስቶስ ስስማልሞ ውስተ እላዌሁ አማክዮ ኩሉ ፍጥረት በተፈጠረ በአሐደ አምላክ ናምን አቦ ጎይታና አምላክና መድኃኒና ኢየሱስ ክርስቶስ አሜና ከምተናገርና ነፍላዊ ሆነ በኩሉ ዘመናት ልዊዩ እንበር ገጀመርታት ዘይተፈጥራሎ አቦ ራዝኸየልዎን ክልተ አይኮንን ሰለስተ እውን አይኮንን አይውሽውን ዘላለም ዝነብር ሓደ በይኑ እዩ ዘይፍለስ ስውር ኣይኮነን እንታይ ዳ ብውርያት ብነቢያት ብርክስ ፈሪድናዮ ኢና ንሱ ግዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦ ንጎይታና መድኃኒና ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጠረ ዝተወልደ ወልድ ዋሕድ ንሱ ሓደ ዝኾነ ኩሉ ሰራዊትን ጽፈታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢት ካብ ቅድስቲ ድንግል ማርያም ስጋ ዘለበሰ ብዘይ ኃጢአት ኣበሳን ከም ሰብ ሃበ ኣብ ኣፉ ሃሶት ብድሕሪ ብስጋ መከራ መስቀል ሞተ በሳልሳይ መዓልቲ ካብ ሙታን ተለይለሰ ናብ ዝኣዋቡ ናብ ሰማያት አረገ ካብ ኣብ ዘሰረጸ ዓለም እውን ምስ ኣብን ምስ ወልድን ህልዊ ዝኾነ ጰራክሊጦስ መንፈስ ጽድቅን ተደና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝትርፈውን የብሉ ናይ ሃይማኖት ነፍሲ ግና በኩሉ ቅድስትን ንጽሕትን እያ ንሕና መውስቦ ንጹህ ከም ዝኾነ ምውላዱን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ወሲሉ ፈጢርዎም እዩ እምበኣር ኣብዛ ስጋ ምስ ስጋ ዘይትለወጥ ዘይትብስብስን ነፍሲ ከም ዘላትና ነስተውዕል ንሕና ስብኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ትስውዖ ትንሣኤ ሙታን ኣሜን ኩሉ ከም ግብሩ ዝፍደየሉ መዓልቲ ከም ዘለውና ኣሜን ደጊምናካ ክርስቶስ ሰብ ምዃኑ ኮቶ ሕፀፅ ከም ዘይብሉና ኣሜን ብሓቂ ሰብ ዝኾነ እግዚአብሔር ቃል እዩ
ናይ ኣብ ሊቀ ካህናት ኮይኑ ንፍጥረት ከምስ እግዚኣብሔር ዘታረቕ እዩ እምበኣር ከም ስርዓት ኣይሁድ ውሩያት ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንኡ ተስፋ ዝጽበይዎ ካብ ይሁዳ ከም ዝወፀ ዝተወልደ ኢየሱስ ክርስቶስ ፍልጣኒ ንዑ ውዳሴን ማሕሌትን ይኹን ሎምን ኩሉሳ ንዘላለም ዓለም ይኹን ኢየሱስ ክርስቶስ ዘሰረጸ እምይሁዳ ወእምሰይ ዘስልጣን ዲበ መትከብ ሎቱ ስብሐት ወአኩቴት በይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ሰይጣን ሰራዊትን ብተዳለው መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይ ንሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘሳቀረ ወይ ሰሓቐን ዝተዛረበን ወይ ከዓ በኽባታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕርገት ሓጢኣት እውን ካብ እግዚኣብሔር ጋር ንመሳል ትቕበል እዩ ኦ ጎይታይን ኣምላኽኸይን ገባር ስርዓትን ኣብ ሰላምን ፍቕርን ክብዕልናን ቅምቅናትን ስጋ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ብዘስመሩኻ ቅዱሳን ኣገልገልትኻ እውን ክጽምበር ክፈለኒ ካብ ሰማይ ዝወረድካ ብሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ ኢልሞናዕኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተሳሃለነ ለመንፈስ ዘላለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእያ ወድኻ ጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድሪ መድዓኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሐት ለእግዚአብሔር
በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ይዛብ ልብ ኩላትና ስምረትካ መላክ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅምንቅማትን ካብ ኩሉ ሕስን ምግባርን ሞትካ ብተምፀም ዘካርከውን አምጽሐና ንኹነ ላዊን ብመንፈሳዊ መስዓም ንሓደ ዕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ አኪነ ይረፍየነ ድልዋነ አማ በበይናቲነ በአምሃ ቅድሳት ይቅረበሉልና ይቅረታ ሰላምታ ንላወት ወንትመጣ እንበለኩነን እምሃብትከ ቅድስ እንተ ይእቲ እንበለሞ ሰማያዊት ብጎይታና ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ብኡ ዘሎ ካለምን ኩሉ ሰዓት ንዘለኣለም ዓለም ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስ ርእሰ ኦግዚኦ አይረፍ ነፍሲ አቡነ አንጦኒዮስ ምስ ብፃን ጳጳሳትና አባ መቃርዮስን አባ ሽነዳን ይኩን ምስ ኩልና ህዝበ ክርስቲያን ይኩን ንሃገርና ኤርትራ ነዛ ዘለና የሃገርን ከዓ ብረድኤትን በረኸትን ይሓልወልና ምስ ኩሎም ናብሳታ ግብርቲ ቋይማት ይከላለም ዓለም እግዚአብሔር ምስለ ኩልክሙ መንፈስከ ትዎ ለአምላክነ ይደሎ ሎ አልባቢክሙ ነ አበ እግዚአብሔር አምላክነ ጎሳ ልብ
ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ምንዋሕ ቃል ዝንጋዓየ ብዘለዎ ይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎም በዛ ዓለት እዚኣ ኣብ ቅድሚ ዝግሮም ምስጢርን ኣብ ቅድሚ ዝናይ ቁርባን መዓድን ብትሕትናን ብፍቅሪ ንቐውም ብመንፈሶም ዝረቐሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነ እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝውሕዱ ዓመፅቲ ግና ዝባላዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፊኤልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዝናፈቅረኪ ወነአብየኪ እስመ ወለድኪለነ መብላዓ ጽድቅ ዘበአማን ወስትየ ሕይወት ዘበአማን ኦ ማርያም ኣናም ኣማናዊ ብልሓክን ኣማናዊ መስተ ህይወትን ዝኾነ ስለ ዝወለድክልና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነዛ ናይ ዓባይ ሃገር ሊቃነ ጳጳሳት ኣባ ሽኖዳን ኣባ መቃርዮስን ኣባ ሽኖዳን ኣብ ርእሲ ከተማና ዝተሸሙ ተቐቢልናዮም ኣሎና በእንተ ብፅይት ወፍስሕት ወስብእት በኩሉ ቡርክት ወቅድስት ወንጽሕት እግዝእትነ ወላዲተ አምላክ ማርያም ድንግል ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስት ስላሴ ክሳዕ መወዳእታ ስፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እሞ ፈውሶም መገሻ ንዝኸዱ ኣቦታትና ናዴታትና ናሕዋትና ናሓትና ብቑኑዕ መገዲ ምርሓዮም እሞ ብሰላምን ብጥዕናን እናቦቶም ምለሶም ንፋሳት ሰማይን ዝናባትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኣምላኽና ነብሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናዴታትና ናሕዋትና ናሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህት ብመጋረጃ ብመፅሓፍቲ ምንባባት ብኣቑሑ ቤተ መቕደስ ንዝሓለዩ ባርኽ ኦ
ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ረሃርሃሎም ኣብ ቅድሚ መፍረን መደንገፅን መንበርካ ምፅዋት ንዘቕረቡልካ ኩሎም ተቐበለሎም። ንዘጨነቐ ሰብነት ኩላ ሕጉስ ብፅኑዕ ማእሰርን ዝኣስሩ ናብ ስደትን ናብ ምርኮን ዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ኣድሕኖም። መምህርና ኢየሱስ ክርስቶስ ናባኻ ብንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ። ጎይታ ህዝብኻ ኣድሕን ርስትኻ ባርኽ። ጎይታ ህዝብኻ ኣድሕን ርስትኻ ባርኽ። ጎይታ ህዝብኻ ኣድሕን ርስትኻ ባርኽ። ንዘለዓለም ሓልዎምን ኣዕብዮምን ማረሞ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሉ ህዝበ ክርስቲያን ኣማላዲት ነዚኣቶምን ንኩሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም እንትኻርፍ ናብ ወዲ ኽማልዲ ነገሳትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓበይትን ንናእሽቱን ረዳእ ንዘይብለንን ዘኽታማትን ንስደተኛታትን ንመሳኪንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ሰምዑታ ሰማዕታት ኣብ ተሰምየሉ ኩሉ ቦታ ናብ ቦታ ኩሉ ብሩኻት ጻድቃንን ኣብ ቦታ ኩሉ ትጋሃን መላእክትን ኣብ ኩሉ ቦታ ንስኺ ርስቲኺ ስምኪ ድማ ኣብ እግዚኣብሔር ስልጡን እዩ። ለትነብሩ ጸጋ ዝተመላኺ ፍስሓ ዝውሕዘክ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ዓይነት ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽሩ እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣይጨነወ ከማኸ ዝበለ ይረኸበን መዓዛኺ ፈተወ ግርማ መልክዕኺ ኣፍቀረ ዝፈትዎ ወዱ ናባኹ ለኣኸ ንኣኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርዝኺ ዝሓደረ ወልዲ ዋህድ ቅዱስ እዩ ዘጽናዓኪ ጳራቅሊጦስ መንፈስ ጽድቂ እውን ቅዱስ እዩ ኣውስ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ምስጋና ዝመልአክ ድንግል ብመንን ብናይ መንን ምሳሌን ክንምስለኪ ኢና ኣማኑኤል ዘይምርመር ኣለባብሳ ስጋ ካባኺ ዝለበሰላ ማዕለማ ንስኺ ኢኺ ቅጥኑ ካብ ጥንቲ ስጋ ኣዳም ገበረ ፋእሙ ከዓ ስጋኺ እዩ መወርወሪኡ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ
ዓላሚ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኸ ተሳገሩ ካብ ምድሪ ናብ ሰማይ መዳይ በዝኾንክ መሳልል መጀመርታ ኩሉ ፍጥረት በኣኸ ተሓደሰ ኣዳም ካብ ገነት ክስደድ ከሎ ተስፉ ዝኾንክ ንስኺ ኢኺ ነቲ ብዓመት ተተቕላ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ኖ ካብ ክፉኣይ ዝደሓነላ መርከብ ንስኺ ኢኺ ንስየም ክፍሊ ምራቑ ንኣብርሃም ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ ንዮሴፍ መጸናንዒቱ ንስኺ ኢኺ ናይ ሙሴ ጽላት ናይ ሲናኢ ጳጳጦስ ኣብ ርእሲ ኣርዮን ዝነበረ ጸናጽል ከም ብሓድሽ ዝበቖለትን ዝዓንበበትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጀዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በኣተመት ተመክሐ ሱር ሰረገላ ኣሚናዳብ መሰንቆ ዳዊት ኣኽሊል ሰሎሞን ንስኺ ኢኺ ዝተሓጽረት ተኽልን ዝተዓጽወት ዒላማይ ንስኺ ኢኺ ናይ ኤልያስ መሰብ ወርቂ ንስኺ ኢኺ ቁራዕ ኤልሳዕ ንስኺ ኢኺ ዳንኤል ብዘይሩካብ ከም እትወልድ ዝተነበየልክ ንስኺ ኢኺ ፋራን እትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕጹውቲ ምብራቃዊት ኣብ ደገ ንስኺ ኢኺ ናይ ቤተልሔም ምውፃእ ሕጊ ናይ ስሊኖዶስ ዕንፀይቲ ህወት ንስኺ ኢኺ ንናሆም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌ መጎስ ሃዋርያትን ንስኺ ኢኺ ሃብቶም ለይትን መዓልትን ኣብ ደጊኣ ዝነቑሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓስ ብውትወት ሓጢኣት ተጸኒስክ እንታይ ደኣ ካብ ሃናን እያቀምን ብሕጋዊ ሩካብየ ክትወለድክ ኦ ድንግል ብቅድስናን ብንጽህናን ደኣ ኣብ ቤተ መቕደስ ነበርክ እምበር ከምተን ክሳደን ዘግዝፋ ኣዋልድ ዕብራውያን ብፃውቲ ዝዓበኺ ይኮንኩን ኦ ድንግል ካብ ሰማያ ሰማያት ዝበሰለ ህብስቲ ደኣ እምበር ምድራዊ ህብስቲ ተመገብክን ኦ ድንግል ካብ ሰማያ ሰማያት ዝቐድሐ ሰማያዊ መስተ ደኣ እምበር ምድራዊ መስተ ይሰትኽን ኦ ድንግል ብቅድስናን ብንጽህናን ደኣ ተሰርጊኹ ነበርክ እምበር ከምተን ቅድሜኽን ድሕሪኽን ዝኾና ኣንስቲ ርስሓት እትፈልጢ ይኮንክን ኦ ድንግል ካህናትን ዲያቆናትን ሊቃነ ካህናትን ወደሱ ከም ተባህለ መላእክቲ ሰማይ በጽሑኽ እምበር መታለልቲ ኣጓዛ የዘናግዑኽን ኦ ድንግል ከምኡ ስለ ዝኾነ ብንጽህና ክሕልወከ ደኣ ንዮሴፍ ተሓፀኸ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህና ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኸ ለኣኸ መንፈስ ቅዱስ ናባኸ ክመጽእ እዩ ሓይሉ ልኡሉን ከጽለኪ እዩ ድማ በለኪ ኣካላዊ ቃልካ ካብ ዕፉ ኣቦኡ ከይተፈልየ ናባኸ መጽ ዘይውሰን ክነሱ ጸነስክዮ ካብ ልዕልናኡ ከይጎደለ ካብ ምድሪ እውን ከይተወሰኾ ኣማፀንኪ ሓደረ መለክዕ ወይ መመርመሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን ከመይ ሰሓዊ መጠንን ኣካልን ኣለዎ መለኮት ግና ክንዚ ይኣክል ነዚ እውን ይመስል ክበሃል ኣይከኣልን እዩ ንመላእኽቲ ከም ፀሓይን ወርሕን ክቢ ንመለኮት ከም ፀሓይን ወርሒ ክቢ ከም ሰብ ውስን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ ኩሉ ኣብ ኢዱ ትሕዙ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግዳዓ ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ እተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብርሁን እዩ እቲ ዝለኣኸ ኣብ ብህልውኑ ኣቦ ከም ዝኾነ ንኣምን እቲ እተለኣኸ ወልዲ ከዓ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ሰብ ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ከምኡ ይኮነን ኣቦ ካብ ወዱ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ
كاب ولد أينسن ولد خاخب أبو أينسن يو كمت أبراهام بحق فترة يساق زوزو يساق كان يعقوب زوزو نملكوت كم أيكونن أبو أبو بمخانو نودو أي زوزون يو ولد خا ولد بمخانو أي أبن يو منفس قدس وين معر يو ملكوت سي أب ولد منفس قدوس حدا أملاك حنت منقسي حنت سلطان حنت جزءات يو أبن ولدن منفس قدسن يحاسبوا أبن ولدن منفس قدسن يزاربوا أبن ولدن منفس قدسن يسمروا أبن ولدن منفس قدسن يمخروا أبن ولدن منفس قدسن ينبوا أبن ولدن منفس قدسن يفصموا أبن ولدن منفس قدسن يفطروا أبن ولدن منفس قدسن يسنادوا أبن ولدن منفس قدسن يتطحوا أبن ولدن منفس قدسن يلؤكوا أبن ولدن منفس قدسن يسلطنوا أبن ولدن منفس قدسن يمسكروا أبن ولدن منفس قدسن يسحبوا أبن ولدن منفس قدسن يلامدوا أبن ولدن منفس قدسن يمعدوا أبن ولدن منفس قدسن ينصحوا أبن ولدن منفس قدسن يطريوا أبن ولدن منفس قدسن يقدسوا أبن ولدن منفس قدسن يصنعوا أبن ولدن منفس قدسن يطبوا أبن ولدن منفس قدسن يمهروا أبن ولدن منفس قدسن يخللوا أبن ولدن منفس قدسن يلبسوا أبن ولدن منفس قدسن يمقسوا أبن ولدن منفس قدسن ينبروا أبن ولدن منفس قدسن يفردوا أبن ولدن منفس قدسن يمرمروا ببحري فلين بعدن كيكون حدنت كاب سلسنت كيف لنا كم زنأمن كم زون نأمن بأكال زتحاوس غيخون كا سلسنت حدنت النفلة كما أبراهام من إساق سلسة ما يعقوب سلسة مالتنا يكونن انتايدا سلسة كنسو حاد أيو كم تمجمر تقول فترة أدام حاد أيو وين أين بلن انتايدا حاد هلاو يكنسو سلسة أيو إنه أكيات أيهود ونقوقيات إسماعيلاويان إن يستوعوا العورات لبس لزغنو እግዚአብሔር حاد قط حاد أكالي وكبلو نسمع مالنا إنه بزحات أمالختن بزحات أقاننتن نزملخو أرماويان نريو مالنا نحنا قنا قنع من قد نزمهرو نسعب كم تهواريات كم زنابلو زمهرنا أب صحايو ولد صحايو منفس قدس وين صحايو العلو كل زغنة حادة ناي حق صحايو أب إساتيو ولد إساتيو منفس قدس إساتيو أب أريام زنبر حادة ناي وت إساتيو أب برهان وقعتايو ولد برهان وقعتايو منفس قدس برهان وقعتايو ببانا برهانو سلمات زرحاقه حادة برهان وقعتايو أب قندوين إيو ولد قندوين إيو منفس قدس قندوين إيو كل عالم بوز مكره حادة وين هواتيو أب حاليبي ولد حاليبي منفس قدس حاليبي حواس زي بلو حادة حاليبي كم زن أمن كم زون أمن صلت هاي مانوت نبل كله بزح زحازة سماعي زرعين زرعين بحد እግዚአብሔር ካብና ምን بحد ጌታዬ በኢየሱስ ክርስቶስ ዓለም ከይፈጠረ ንሱ ህልው ብዝኮነ ውሕድ አብ ዋሕድ ወልድ ካብ ብርሃን ዝተረኸበ ብርሃን ኣብ ሓቀኛ ኣምላክ ዝተረኸበ ኣምላክ ዘተወልደ እምበር ፍጡር ዝኾነ በመለኮቱ ምስ ኣብ መዓር ዘኮነ ኩሉ ዝተፈጥረ ዘይኩን ግና ኣብዚ ምድሪ ዘሎ ይኹን ወይ ሳብሳብ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ኢልና ካብ ሰማይ ዘወረደ በመንፈስ ቅዱስ ካብ ቅድስት ድንግል ማርያም ሥጋ ዝለበሰ ሰብ ኮይኑ ድማ ጲላጦስ ምእንታና ተሰቅለ ሓመመ መከረ መስቀል ተቀብለ ሞተ ተቀብረ ኣብ ቅዱሳት ኣብ መጽራይ መዓልቲ ካብ ሙታን ተለየ ተንሥአ ብኽብሪ ናብ ሰማይ ዐረገ ኣብ የማነ አቡሁ ተቀመጠ ከም ሓድሽ ንሕያዋን ንሙታን ከፈረ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን መድሓኒን ብዝኾነ ካብ ኣብ ዝተሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኑን ነቢያት ዝተረኸበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነ ብሓንቲ ቅድስት ቤተ ክርስቲያን ንኣምን ንህርገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ሕይወት ተስፋ ግበር አሜን። እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል ድማ በቲ ኩሉ ንኩሉ መስተንክር ዝኾነ ናይ ጥንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘየንደደቂ ንስኺ ንእሽቶ
أكالخي تشوعات ما قال جحودة أبكرسخي أمنتاي تدالوي أمنتاي كخت زرقحي أبقول نخ بشنخ يمان ديو ويس بشنخ تقام قول نخيو نسخن يشتو مرعات كنسخي تبنبل بالحاوي زخبو زن صبارق ترباوي من بردا أبكرسخي أبي تدالو أبي كتتخلي أي مسقردنا أدموخان صبت كرسي مسفحات بزيرو كابي خم نهبي كاب قال زترخبه صنسي مسدنقلنا زتوهادي حليب صبيو نزي حسا نزي حاسب كلخو حلناي مع مغ بحريثات ودخك حنبس يدلي مع بلاد مسور ودخك يقافعو كم بحدش كحاسب كلخو دما حلناي تسويرو لعلخ وصمو نهيا ومسور مقارجا قلعو خرئي يدلي كابتن بلبال حاوز تلعلقنا يفرهم نعيرات كسعمت ان ربع مكواي بصحن نزخ حسب كلغة حلنا يامنكو كم نفاسات تصعينو ناب مبراق معراب سمين دبوب ناب كل مازنات كنفر يدلي هلونا فطران كرين عمقت بحرتات كلكعن لعلنا سماي كفلت الناب كلهم بخلون يزور قناخي عغمسينو نابتناي قدملون يملس امبار لسان نبياتن هوارياتن متن عبيتون نموداس زي خيل سلازغنه عبيتو عين مرامر مع مقاتو عين تناقق زي دفر قرميو بانا قنا تحوتيو زي ركب العليو بانا قنا ملك عباريا وسدي زي تنكف حاويو نحنا قنا رأنايو دهسسنايو مسخا بلعنا ستينا حجون كم زلنا بلنا نمسقنون ቅዱስ እግዚአብሔር ቅዱስ ኃያል ቅዱስ ያዘ ሞት ካብ ቅድስት ድንግል ማርያም ዘተወልደ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘ ሞት ኣብ ዮርዳኖስ ዘጠምቀ ኣብ ልዕሊ ዘይቲ መስቀል ዝተሰቅለ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘ ሞት ኣብ ሳልሳይ መዓልቲ ካብ ሞት ተመለሰ። በምስጋና ናብ ሰማይ ዘዐረገ ባድሽ ተመትዩ ምስጋና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ይኹን ይኹንና ቅዱስ ስሉስ እግዚአብሔር ይቅር በለና። ودنجز بالله زفلفل كلنا زفلفل كلنا ستون زفلفل كلنا وهبس زغابا غترغ بأمينهم كابون زبلعو هوتن مدحان زهبيو وهبس زغابا غترغ بزي امنت كابون زبلعو زي حيق صنع حيال امن عدماسيو وسوا زغابا غترغ بأمينهم كابون زساتيو طبب زقلسن هو زهبن ايو وسوا زغابا غترغبه بزي امنات كابون الساتيو زسكرن سنكلكل زبلن زودقنا بكن حرقات حاطيات زوسخن ايو امبار حجون مسكانا ناغا مسكانا منقصغا مسكانا مسنسو عطان نعرقل كالنا نابرنا نمسكنو እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ ኢየሱስ ክርስቶስ ወድያው እግዚአብሔር ኩሉ ሰናይ ሃብትን ኩሉ ፍጽም ዕድልን ካብኡ ሰብ ኮነ ብዘይበይነ ሓጢኣት ከዓ ኩሉ ሕጊ ሰብ ፈጸመ። ሕጊ ዕብራውያን ድማ ተማህረ። ብኢደ ዮሃንስ ተጠምቀ ኣብ በረኻ ተፈተነ። ጠመየን ጸምአን ተኣምራት ገበረ። በታ ነፍሲ ንሞት ሓሊፉ ዝሃበላ ለይቲ ደቀ መዛሙርቱ ብየማኖም ብጸጋሞም ምስኡ ከለዉ እቲ ፍጥረቱ ክርዳት ዝኾነ ዘተሓዘ ይሁዳ ከዓ ምስኡ ከሎ
بزعبة حمامون سقلتون موتون أبصال سيتي معتي بسجام بنفس عظم دمن كم تقدم زنبر خوينو كم زتنس ندك أمزامرتو ببزوح تأمرتي عمل كتام أميها يسوع كريستوس نسأه بس بدويه ቅዱሳት ወብፁዓት ወንጹሓት እንበለ ርሳት አሜን كما زنتو وإتو بأمان نامن ናብ ሰማይ ናብ ኣቦ ቅንዕሉ ኣየን ናይ ባሪ ወላዲ እውን ማለደ ንደቀ መዛሙርቱኻ ካብ ኩሉ ክፉእ ምእንቲ ክሕልዎም ሓደረ ሃበ ብሩክ ክነሱ ባረኸ ቅዱስ ክነሱ እውን ቆረሰ ምእንታኻትኩም መጃ ኩሉ ዓለም ዝውሃብ እዩ እሞ ውሰዱ ብልዑ ድማ በሎ آمين نعمين وتعمني نسيب العك وأملاكنا كما زنتو وإتو بأماني نامن وأونكم يبارك مستدرو أملكت زصوا أزي من تاقوم كوين عذب سسو دمئيو وصادو ستايو بلا آمين آمين نعمين وتعمني نسبحك اجزينا واملاكنا تويتو آمين آمين ክትገብርዎም ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንትዎ ይኹን نسينو موتك اجزيو وتنسعيك كقدست نعمين إرجتك ودعك ممتعتك نسيبهاك ونتعمنك نسلك ونعستبك وعاك اجزينا واملاكنا أجزيو بك ما عمها
ዘንተ ህብስተ ባርክ ወፈትትወ አሜን። እግዚኦ በከ መአምያ ዘንተ ጽውዓ እተብወቀ ደስ ወመጡ ጎይታ ነዝናተይ አገልግሎት ድማ አንጽህን ሕረን ስመርን አሜን። ነዞም ምሳይ ኣብዚ ምስጢር እዚ ዝራድኡኑ ዘለው ካህናት ንዓተቶምን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና። አሜን። እዞም ከም ስርዓት አገልገልቲ ዘገልግሉ ዲያቆናት ናብቲ ዝዓበየ ንሕና ዝበፃሕናዮ ካልኣይ ማዕርገ ሲመት ክህነት ኣብፅሓዮ። ኖስ ከም ትህልውና ስላሴ ብሮድና ርእዩ ርደት መንፈስ ቅዱስ ዘድነቐን ዘመስገነን ሙሉኡን ጸጋን ጽድቅን መጎስን ግበሮ። አሜን። ኣብ ቅዱስ ቤተ ክርስቲያንካ ምስካናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቀ መሓር ዳኣ እምበር ኣይትፍረድ። በኩሉ ልብ ናስተብክኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወ በከመ ሀሎ ህልወ ወይሄሉ ትውልደ ትውልድ ለዓለመ ዓለም ካብኡ ንዝቕበሉ ንኹሎም ናይ ዘለዓለም ህይወት ክኾኖም ሓደ ገርካ ሃቦም። ይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ ዝንቱ ጵርስፎራ ብዝንቱ ጵርስፎራ መብከን ህያው ያው ኩሉ ዓለም ኩሉ ዓለም ለዓለም ዓለም ለዓለም
ዓለም ከስሙ ለእግዚአብሔር ክስሞ ለእግዚአብሔር ብሩክ ዘይመጽእ ብሩክ ዘይመጽእ እግዚአብሔር ይትባረክ ይባረክ ስብሐቲሁ ስብሐቲሁ ይኩን ይኩን ለይኩን ከለይኩን ብሩከ ለይኩን ኑ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ላዕሌነ ተሳሃለነ ለኩልከሙ ምስለ መንፈስከ እግዚአብሔር ንኩሉ ዝፈጠረን ኩሉ ዝጀመረን ኩሉ ዝፈጸመን ኩሉ ዝሓዘ ንኩሉ እውን ጨበጠ እዩ ንዑ መላእክትን ሊቃነ መላእክትን ኣሕልቁን ስልጣናትን ኣጋእስትን ሓይልታትን ይሰግድሉ ፀሓዩን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ጉዛኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ሓይን ሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ካብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቕዘዝ ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ እዚ ህብስ እዚ የስየብ ዝተሸያጣ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳፁን ዝወፀ እዩ ኣየ ዝፅዋዕ እዚ ሰብ ካብ ዘይኣተው ኣዳራሽ ዝወፀ እዩ ኣየ እዚ ካብዚ ህይወት እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚዑን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል እዚ ካብዚ ህብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኩን
أحد ዓለም እግዚአብሔር አምላክን አቡነ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ለነ አበሳነ ወጌጋየነ ከመ ንሕነኒ ንሕግር ዘአበሰለነ ኢታብአነ እግዚኦ ውስተ መንሱት አላየነ ወባልሃነ ኩሎ እኩይ ያከ ይእቲ መንግሥት ኃይል ወስብሐት ዓለመ ዓለም ክሳብ ሞት ነዚ ቃል እዚ ንስማ ከመይ እንኽሰስ ብኡ ዝፍረደና ብኡ እንመሓር እውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ህብስ እዚ ከሳሲ እዩ ፈራዲ እዩ መሓር እውን እዩ ካብዚ መሰንበዲ ቃል ነፍሲ ትፍራሕ ህዋሳት ይርዓድ ናይ ውሽጢ መዓፂ ልቡን ይሰበር እንሆ ዝመለኮታዊ ሕብስ እዚ ተፈቲቱ ኣሎ እነሆ እውን ዝውሃቢዎ ዝኾነ ፅዋዕ ተዳልዩ ኣሎ ብቐዳምነት ርእስኹም መርምሩ ሰብነትኩምን አንጽሁ እቲ ዝቕበልካ ይምፃእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርስዕ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ህብስ እዚ ከምዚ ትርእይዎ ምድራዊ ህብስ ይኮነ እንታይ ደኣ መለኮታዊ ሓዊ እዩ እዚ ህብስ እዚ ዝቕበል ከመይ ዝበለ ኣፍ እዩ እዚ ህብስ ዝሕይከ ከመይ ዝበለ ኣስናን እዩ ነዚ ህብስ ዝፀውርከ ከመይ ዝበለ ከርሲ እዩ እምበኣርኦ ኣምላኽና ከም ምሕረትካ እምበር ከም በደልና ኣይኹን ምሕረትከ አምላኬነ በከመ ምሕረትከ አምላኬነ ዋኮ በከመ አበሳነ ምሕረትከ አምላኬነ በከመ አበሳነ ሰራዊተ መላእክትሁ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም
ጎይታ ንዓኻ ንፈጣሪ ኩሉ ንዘይትረአ ኣምላኽ ሰብነትና ንግዛእ ኣለና ንኩሉ ተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእካ ኣሎና ንኩሉ ተሰወረ ትገልጽ ነቲ ጉሉጥ ከዓ ትስውር ኣብ ውሽጢ ንዝነበረ ተውፅእ ኣብ ደገ ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ ስግድ ለእግዚአብሔር በፍርሃት ቅድሜከ እግዚኦ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸዊሒኻ ኣብ ዛርስኻ ወዚያ ንቤተ ክርስቲያነይ ካህንፀየ ናይ ሲኦል ኣብ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ክበከየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፍታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰውእትና ንስምባሮትካ ኩሎም በብስኹም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባሪኻ ፍልጠት ብዘይፍልጠት ተበደሎ ጎይታ ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡውን ሓጢኣተኛን በደለኛን ዝኾንኩ ንዓይን ትሑት ባሪኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥእ በደለኛም ዝኾንኩ ባይ በቓል ባሪኻ ዝተፈትሑ ይኹኑ ማሕሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ሰውትና ንስምባሮትካ ንስምዖም ተቐበል ናይ ዘለኣለም ሂወት ብርሃን ከብርሃሎሞ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝድሓቅ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኩሎም ሰውእትና ንስምባሮትካ ካብ በደልን መርገምን ኣድሕኖሞ ጎይታ ብንዛረቦን ንሰርሖ እናሓስቦን ንዓኻ እንተበደልናካ ሕደገልና ስርየልና ናሕሲየልና ቅረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ጎይታ ዝተፈትሕናን ነፃ ዝወፃናን ግብረና ንኩሎም ህዝብኻ ፍትሓዮ ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ንርእሰ ሊቃነ ጳጳስና ኣባ አንጦንዮስ ነብሱ ይዕርፍ ንጉስ ጳጳስና ኣባ መቃርዮስን ኣባ ሽኖዳን ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ንሃገርና ኤርትራ ዘክራ ብጽድቅን ብሰላምን ሓልዋ ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘምራን ደናግል መነኮሳት ረዳን ጠዋሪት ዘይብሎም ዘኽታማ ሰውእትና ንስን ኣረጎትን ህፃናትን ኣብ ቅድሚ ቤተ ክርስቲያን ካቆሞም ዘለዉ ህዝብኻ ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቕኑ ሃይማኖት ጸኒዖም ንዝዕረፉ ኣቦታትናን ኣሕዋትና ናሓትና ነብሶም ኣዕርፍ ምስ ኣብርሃምን ይስሓቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ክሕደትን ካብ ሓሲኸም ሓልን ምውጋዝን ኣድሕነና ብክሕደትን ብረኽሰትን ምስ ክሓትን ለወጢ ሃይማኖትን ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብ ሓይሊ ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ግብሪ ሰይጣንን ካብ ሕጂ ክሳብ ዘለኣለም ክፈፂም ንኽንርሕቅ ግብረና ጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፈ ሕይወት ፀሓፈና ጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣንን ብኡ ዘለካ ሎሙን ኩሉ ሰዓት ንዘለኣለም ዓለም ኣሜን። እዝሊ ናብ ግዝግዝ ናብ ግዝሊ ቀደም ብዝተቐየረ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ
ቅድሳት ለቅዱሳን አሐዱ ቅዱስ ወወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ ከ ማረነ ክርስቶስ ማረነ ክርስቶስ
Marana Christos. ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Christos እግዚኦ መሐረነ ክርስቶስ እግዚኦ Christos ማረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ
ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤት ውሃት ተቕርብለሎም ከም ዝምሕረት ካብ እንብረለን ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳ ምሰላም ምለልካ ነፍሰን በጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመገሱን ብምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ንዘለዓለም ዓለም ንስኡ ለጸሎት ሰላም ለኩልክሙ ምስለ መንፈስከ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን መድሓኒት ንስረት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡ ደሙን እዩ አሜን። ኣሜን ኣኣምን ኣኣምን እመን ውን ክሳዕ ዳሕራይ ስንፋስ እቲ ናይ ጎይታና ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ናይ ጎይታን ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘይ ጴንጠሮስ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን። ኣኣምን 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 እመን ውን መለኮቱ ካትስኢቱ ኮታ ሓንቲ ሰዓት ወይ ከም ገፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገተ ሓጢኣትን ክኸውን ምንታና ሓሊፉ ሃቦ አሜን። ኣኣምን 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 እመን ውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስለ ዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎመን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኬ ብዘብለካ መስዋዕተ ስጋ ወደኻ እንሆ ሓደ ወደኻ ምንታይ መይቲ እሞ በዚ ኩሉ ሓጢአት እንሆ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢል እዩ ምስ ደሓንኩን ሰይጣን ኣብ ውሽጢ ልበያት ብወግኡ ምንቲኒ እሞ ኦ ጎይታ ንሱ ጽኑዕ ከሳስስል ምሕረትካ ሃበኒ ብምኽንያት ሓጢአት ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነን ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተጥዕ ሰብነተይ ክትሓድር ዝግባእ ኣና ቖጢዕካየ ቅድሜኻ እውን ክፉእ ስራሕ ሰሪሐዮ እሞ ብኣርኣያኻን ብኣምሳልካን ዝፈት ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብል እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መሕወይ ስለ ዝኾነ ሞት ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን ካብ ኩሉ ርኽሰትን ከተንጽሓኒ ልመነካን ምሕፀነካን ኣለኹ ነዚ ስጋኻን ደምካን ምስ ንመውቀስን ንመፍረድና ይኹነኒ መሓረኒ ዳ ይቕረበለን ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበን ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃን ክሳዕ ዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 68 ካብ ክፍሊ 24 መሊሱ እዚ ቅዱስ ዮሐንስ አፈወርቅ ኣብቲ ድርሳኑ ህላዌ እቲ ኣእምሮ ሲኢኑ ዝገዘፈ ሰብ ከምዚ ልዕሊ ኩሉ ኾነ እቲ መላእኽቲ ንብዙሕ ዘመናት ክርእይዎ ዝምነይዎ እነሆ ሎሚ ህላዌ ኣብ መንበር መንግስቲ ኮይኑ ካብ ኩሉ ባና ብርሃን ኣዝዩ እናኣብርሀ ረኣይዎ እቶም ዝተፈጥሩ ኩሎም መላእኽትን ኣሕልቑን መላእኽትን ቅዱሳንን ክርእይዎ ዝምነይዎ ንዝነበሩ እዚ እዩ። ደጊሙ ኣብዚ ድርሳኑ ብዛዕባ መላእኽቲ ከምዚ ምሳና ከም ዝሕጎሱ መድሓኒና ብምኽንያት ሓደ ዝሳሰ ሓጥእ ኣብ ሰማያት ዓብዪ ፍስሓ ይኸውን እዩ ዝብሎ ጠቒሱ ተዛሪቡ ኣሎ። እግዚአብሔር ኣምላኽ ህላዌ ሰብ ልዕሊ ሰማያት ከም ዘዕረጎ እናረኣዩ ደኣ ከመይ ሓጎስን ደስታን ዘይከውን ጎይታ ናብ ዓለም ምስ መፀ ምስ ሰብ ሓደ ከም ዝኾነ ፈለጡ። እግዚአብሔር ምሳና ሓደ እንተ ዘይከወንሲ ናብ ምድሪ ኣይምወረደን። ነዚ ምስ ረኣዩ ከዓ በባዕታቶም እግዚአብሔር ኣብ ሰማያት ብምስጋና ይኹን። ነቶም እግዚአብሔር ዝሕጎሰሎም ሰባት ከዓ ኣብ ምድሪ ሰላም ይኹን እናበሉ ኣብ ምድሪ ቆሙ። እሞኸ እቲ ንሰብ ዝተገብረ ሰናይ ነገር ብፍላይ ከዓ ሕድገት ሓጢአት ርእዮም ንእግዚአብሔር ከመይ ከም ዘመስግንዎ ዶ ርኢኻ? ኣታ እትገብረልና ዘለኻ ሰናይ ከምዘ ናቶም ገይሮም እዮም ዝርእይዎ። ዳግም ናብ ሰማይ ክዓርግ ከሎ ምስ ረኣይዎ ኣዝዮም ተሓጎሱን ኣመስግኑን። ምስኡ ድማ ናብ ሰማያት ዓረጉ። ምእንትዚ ካብታ ጎይታና ኢየሱስ ክርስቶስ ዝዓረገላ ዕለት እቲ መላእኽቲ ናብ እግዚአብሔር ኣብ ክዓርገሉ ዝወርደሉን ያዕቆብ ዝረኣዮ ራእይ እሙን ኮነ እምበኣር እቲ ቅድሚ ሎሚ ክርእይዎ ዝተመነይዎ ሓድሽ ምርኣይ እዚ እዩ። እነሆ ድማ ሎሚ ረኣይዎ። ከም ብሓድሽ እዚ ዮሐንስ አፈወርቂ ኣብታ ብዛዕባ ብስራት ዝደረሶ ድርሳኑ ከም ዝበለ መልኣኽ ንቅድስቲ ድንግል ማርያም ኦ ማርያም ደስ ይበልኪ እቲ ካባኺ ስጋ ሰብ ዝተዋህበ እግዚአብሔር ቃል ከምቲ መርዓዊ ካብ ኣዳራሹ ዝወፅእ ካባኺ ወፀ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። መንፈስ ቅዱስ በላዕለ ብስሉ ወይኑ ሰብረ ብርሃን ጸጋ መንፈስ ቅዱስ በላዕለ ዛቲ ቤተ ክርስቲያን ወልዶ በቅጽበት አባላተ ክርስቶስ በኃይለ ጥበቡ መንፈስ ችሉ ሰላም ለክም ጻድቃን ወሰማዕት ለዓረብኩም በሃይማኖት ወያነ ዓለም አንተሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ክያነ ይንሳአነሙ ሰላም ለክም ጻድቃነ ዛቲ ዕለት ኩልክም ዑዱአን ስበባ አስማቲክሙ ቅዱሳነ ሰማይ ወምድር ማህበረ ሥላሴ ተቆነ በጸሎትክሙ በእንተ ማርያም ተማይጸነ በክርስቶስ በሥጋሁ ወደሙ ነኔ ከሃባ ለሀገር ጽድቀከን ለወልደ ሀገር ጽራት ሃይማኖት ለሀገሪቱ ቤተ ክርስቲያን
ማረነ እግዚኦ እግዚኦ ማረነ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ ክርስቶስ ማርያም ተትወልኪ ሳህሎ ይክፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር ቅዱስ ሀበኒ ተመጻእ ስጋ ወደም ለኩነኔ ሀበኒ እግረ ፍሬ ዘያሰር ከማሰሪ በስብሐቲከ የውረድ ተዚያከ ፈቃድ በተአምኖ እሴዋከ አብ ወመንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡህ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ለከ ስብሐት ለዓለመ እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት
ስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡህ ለከ ስብሐት ለዓለመ ዓለም ቅዱስ ዘይምርመር እዚ ሥጋህን ደምን በዘኩነኒ ንህይወት ክኾነን ሃበኒ ኣብ ክብርኻ ምንቲ ክረን ናትካ ፈቃድ ድማ ምንቲ ናኻ ክነብር ዘትመረኻ ፍሬ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን ይጠውእ ስለዚ ኦ ጐይታ ስምካ ኣብና ይቀደስ ንስኻ ሓያልን ምስጉንን ክቡን እሞ ንዘለዓለም ዓለም ምስጋና ናኻ ይኹን እስመ ኃያል አንተ ብቁት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡእ ወለከ ስብሐት ለዓለመ ዓለም እስመ ኃያል ብቁት ወስቡህ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡእ ለከ ስብሐት ለዓለመ ዓለም ኃያል ብቁት ወስቡህ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡእ ወለከ ስብሐት ለዓለመ ዓለም እስመ ኃያል ብቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ብቁት ወስቡእ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋን ደምን ብዘይኩነኒ ሕይወት ክኾነና ሃበን
አክብርኻ ምእንቲ ኽረን ኣትካፍኻ እናገበርኩ ድማ ምእንቲ ንዓኻ ክነብር ዘስምረካ ክረሃበኒ ብእምነት ኣቦይ ልጽዋዓካ መንግሥትኻ እውን እጽውዕ ስለዚ ጎይታ ስምካ ባናይ ቅድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ ኮት ወስቡሕ ወለከ ስብሐት ቅዱስ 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 ስሉስ ዘይምርመር ዘይጋን ደምን ዘይኩንንን ሕይወት ኮንን ያብኒ ኣብ አብርሃም ትገረን አስካፋንን አገብርኩ ድማ ምንቲና ክነብር ዘስፈረካ ፍሬ ያብኒ በእምነት አቦይ ለጽዋካ መንግሥታውን እጠወ ስለዚ ኦ ጎይታ ስምካ ባና ይቀድስ ንስኻ ያለን ምስጉንን ስቡን ያሞ ንዘላለም ዓለም ምስጋና ንዓኻ እስመ ሓያል አንተ እኩት ወስቡሕ ስብሐት ለዓለመ እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ እስመ ሓያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ሓያል አንተ እኩት ወስቡሕ ወለከ
ለዓለም ዓለም ማያለ አደ እቁድ ወስቡህ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂሎት ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወመሰንቆ ሰብሕዎ በከበሮ በጥፍሲ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት መጦ ኦነ እምስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ እዮም ንቅዱስ ስሙ የመስግን ዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት አንትምቦ ህዝበ ክርስቲያን
በከመ ተጋባይክሙ በዛቲ ዕለት ከማሁ ያስተጋብእክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በዛዕለ እዚያ ተጋባኹም ከምኡ ኣብ ቅድስቲ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ናይ ማርያም ቅዳሴ ሰማዕኹም ከምኡኻ ናይ ህፃናት ቃል ምስጋና ካብ ብዝ ጣዕሙ ተላዕለ ዓፅምቲ ዘጥልል ማህሌት መላእክትን የስምዕኹ ነበልባል ሓዊ ኣብ ዝኾኑ ድንኳናት ኣብ ተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹ ኣብኡ ስእሊ መልክዕ ገጹ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹ ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእክትን ኣብ ዘለዎ የእትኹ ማሕበር ፍጹማን ደናግልን መነኮሳትን ምዝ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹ ምስኣቶም ድማ ታቦር ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምፅንፅና ነጥሪ ከመይ ነቢያት መንፈሶም ብምንጻህ ንእግዚኣብሔር ይእሞ እዮም ገጽ ብገጹን ተረኣዮም እዮም እሞ እምበኣር ስሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራን ኣይነግጽ ስለዚ ከም ሃዋርያት ፍቅርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታናስ ማርያም ማንም ዘይሕድጋ ሰናይ ዕድል ሓርያ እያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ድማ ጸጋ ንዝህብ እግዚአብሔር አምላክና ለጸጋዊ ጸጋ እግዚአብሔር አምላክን ድንግል ናብቲ ኩሉ ዝኽእል ዘይርስዕ ኣዘክሪ ኦ ድንግል ትኸባኺ ኣብ ቤተልሔም ተወልዶ ምውላድን በጭርቕቲ ከም እተጠቕለለን ብእዋን ቁሪ ኣሳሓ እስትንፋስ ኣድግን ላሕምን ከም ዘማወቕዎ ዘክሪ ኦ ድንግል ብዘመን ሄሮድስ ካብ ሃገር ናብ ሃገር ምስኡና ጐየኺ ምሳኽ እተሰዶ ስደት ኣዘክሪ ኦ ድንግል ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንበዓት ኣዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉን ምስኡ ዝበፅሓኪ ፀበባ ዘክሪ ይቕረታ ደኣ ዘክር እምበር ጥፍኣታ ይኹን ምሕረት ደኣ ዘክር እምበር መዓታ ይኹን ንጻድቃን ደኣ ዘክር እምበር ንርስሓት ንሓጣን ደኣ ዘክር እምበር ንጻድቃን ኣይኮነን ንርስሓት ደኣ ዘክሪ ንንጹሓት ኣይኮነን ሕጂ ድማ ንኣብን ንወልድን ንመንፈስ ቅዱስን ይእዝየኒ ወዘልፈኒ ወለዓለመ ዓለም አሜን። መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ሓጢኣትና ደምሲሱ ገጽካ መርኣይ
መወዳእታና መጸበቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ እዚ ሂብካና ዘለኻ ሓድሽ ዓመት በተሓሳስባና ተለዊጥና ብንስሓ ተሓዲሽና ኣምላኽና ነዚ ዓመት እዚ ኩለና እቶም ናብ ቅዱስ ስጋኻን ክቡር ደምካን ዘይቀረብና ዘለና ብመገዲ ንስሓ ገርና ናብ ቅዱስ ስጋኻን ክቡር ደምካን ክንቀርበሉ ኣምላኽና ሕጂ እውን ንስኻ ሓግዘና እዚ ዓመት እዚ ኣምላኽና ንውቀሰሉ ዘይኮነስ ኣብ ቅድሚኻ ንምጎሰሉ መፍረዲና ዘይኮነስ መድሓኒና ክኸውን ክንጥቀመሉ ኢኻ ሂብካና ኣምላኽና ከምቲ ንስኻ ደልየና ገርና ነቲ ዝሃብካና ግዜ ክንጥቀመሉ ሕጂ እውን ሓይሊ ሃበና ብዛዕባ ስጋና ብዛዕባ ምድራዊ ብዛዕባ ግዜያዊ ክንሓስበሉ ኣይኮነን ተዋሂብና እንታይ ደኣ ሰማያውያን ኢናምኑ ናብ ሰማይ ክንጥምተሉ መገዲ ሰማይ ክንፈልጠሉ ይካሂብካና ኣምላኽና ሕጂ ድማ ልብሃበና ኣእምሮና ስፋሕ ኣምላኽና እቲ ዝኽውለና እቲ ዝጋደደና ቀንጢትካ ኣምላኽና ብርሃንካ ሪአና ብርሃነ ልደትካ ድማ ብድሓነ ሰላም ኣብፅሓና ስለ ኩሉ ተመስገን እዛ በዚ ድማ ፀጋ መንፈስ ቅዱስ ተቐበለፅን ድማ ተባረኸት ተቐደሰት ግበረልና ንስኻ ትኸብረላ ንሕና ድማ እንሕጎሰላ ግበረልና ኩሎም ወሊድና እንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ትነብር ኣቦና بحلنا خير دنقل يخي مسيقى خير دنقل يخي عندك زيابير بيتا سلام سلام لك الله نسخة نستمر ما تنقوم رحمكم تطلقا زيابير مزاغي وسجى سميلك عاتي عدنا خلق لنا فترة غير كرسوس انتانا محل من النامين سأمدون لنا بسمع ومن
ምስጋና ይሁን መድኃኒተ ክርስቶስ መድኃኔ ክርስቶስ ስም ቅዱስ ይብራ ብንጹሕ ሕሊና ብንጹሕ ሕሊና ኣብ ዙርያ መልካም ንርከባሉ ንርከባሉና ሃይማኖተ ተዋሕዶ ስጋ ስጋ በጃ ኩሉ ዓለም መስዋዕተ ድህነትና መስዋዕተ ድህነትና ክርስቶስ ቃላና ፋሲካና ፋሲካና ጎይታ ጎይታ ድል ክርስቶስ ክርስቶስ ምስጋና ይሳካ በሰማይ በሰማይ በምድር እምነትና ንጽሕና ባለኻሬና Amen, hallelujah. Monsieur Bouddha, Nona witgoh zayitna wemr Nona witgoh zayitna wemr معبرنا بارك لنا يوم معبرنا بارك لنا يوم معبرنا بارك لنا يوم
ማይበረነ ማይበረነ ዘይት ድቅስ ጎይታ ትጎ ሓላዊና ዘይት ድቅስ ጎይታ ትጎ ሓላዊና ንማይበርና ንማይበረና ባርኸና ኖላዊት ጎህ ዘይትነውም ኖላዊት ጎህ ዘይትነውም ማይበረነ ማይበረነ ባርክ ለነ ዮም ማይበረነ ማይበረነ ባርክ ለነ ዮም ማይበረነ ማይበረነ ባርክ ለነ ዮም ማይበረነ ማይበረነ ባርክ በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ነፍስ አይዳው ኢልና ባኻ ኸምዕማ ዓብድኻ ሰደፊ ኣምላኺኻሙ የምለኽካ ንጉስ ኢኻሙ መንግሥትካ ነፍሰይ ናባብና ማጎማ አይዳው ይድና ባኻ ኣብ ምቕማጠይተንሲእ ኣብ ቅድሚሃ ተደፊእ ኣምላኺኻሞ እምለኸካ ንጉስ ኢኻሞ መንግሥትካ ነፍሰይ ናብ ኣምላኽ ማቆባ
عيداوي يلنا بها كامل ما تيتسي ميها تدفي ناخيها ويملكك نغسيها منغسك زماري ملاخت يسمع لنا دحان دحان يركم دحان دقنيهم تا تمرتو كان ابو بنانا ببي مرجتا تا ناي مزمورات تقصتات من هلوانه انا قد مزوم دقنا خير سلازخونكس وعد حان مصاهم قبلكم الى اخي كدخانو وእግዚአብሔር አምላክ ተመስገነ ይሁን እንግሽካ በሰላም ክትመለስ በጸሎትኩም በመሐረት አምላክ ሰላም ተመሊሰ አዕድና በጽሐ መጽ መንገድ ድማ ጸሪ ገርኩም አለሁ ካብና ዓመታ ሁሉ ተመላለስ ኸውን ክብርና አምላክ ይሁን ድሓን ተረፈ ዝመጽ ዘሎ ሰሞን ከነዕድለሉ ድሓን አምላክ ተመስገነ ይሁን በጸሎትኩም ሰላም መጽ ድሓን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ክብርና አምላክና ይኹን። ንኣሕዋትና መዘምራን ዝማሬ መላእክቲ የስምዐልና። አሜን። ዝማሬ መላእክቲ የስምዐልና። ኣሕዋትና መዘምራን ሰለስተ መዛሙር ክዝሙሩልና ጸኒሖም እታ ቀዳመይቲ ብትግርኛን ብግእዝን ከምዛ ክንሰምዓ ጸናሕና። نسيبه لእግዚአብሔር ስቡሃ ዝተሰበሃ እግዚአብሔር ነመስግኖ እግዚአብሔር ምስጉን ዝተመስገነ እያ ትብል መወከሲ ጥቕስና ድማ ኣብ መዝሙር ዳዊት መበል 115 ቁጥሪ 18 ንሕና ግና ካብ ሕጂ ክሳዕ ዘለዓለም ንእግዚአብሔር ከነመስግኖ ኢና እያ ትብል
እታን ሴብሖ ለእግዚአብሔር ስቡሃ ዘተሰብሃ ቃል በቃላ ኣብ ዘፀአት ንረኽባ ኢና እስራኤላውያን ባሕር ምስ ተሳገሩ ዝዘመርዋ መዝሙር እያ ብዙሕ ግዜ ስለ ደጋገምናያ ንሎሚ ግን እዛ መዝሙር ዳዊት መበል 115 ቁጥሪ 18 ተንቢብና ኣለና ካልአይት እውን ብትግርኛን ብግእዝን ነዚ ናይ ሎሚ መዓልቲ ዕለት ሰንበት ኖላዊ ድበሃል ንምጥቃስ እዮም መዘምራን ዘሚሮማ ኖላዊ ትጉህ ዘይትነውም ማይበረነ ባርክ ለነ እዮም ኢሎም ክዝምሩልና ፀኒሖም ትርጉማ ከዓ ዘይትድቅስ ጎይታ ትጉህ ሓላዊና ንማሕበርና ሎሚ ባርኸልና ክብሉ ፀኒሖም ነዚኣ መዝሙር መወከሲት ጥቕስና ከዓ ወንጌል ዮሃንስ ምዕራፍ 10 ቁጥሪ 11 እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፋ እያ ትብል እታ ሳልሰይቲ ከዓ ብግእዝ በጾም ወበጸሎት ወረሱ ተስፋ ህይወት ጻድቃን ውሉደ ብርሃን ብጾምን ብጸሎትን ተስፋ ህይወት ወሪሶም ጻድቃን ውሉድ ብርሃን እያ ትብል ነዚኣት መወከሲት ኾነና ጥቕሲ ድማ ኣብ ካልኣይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 11 ቁጥሪ 27 ሐዋርያ ቅዱስ ጳውሎስ ዝተዛረቦ ቃል ከምዚ ይብል ብዕዮን ብጻዕርን ብዙሕ ግዜ ብምንቃሕን ብጥሜትን ብጽምእን ብዙሕ ግዜ ብጾም ብቁርን ብዕርቃንን ነይረየ ብምባል ክርስትና ጉዕዞ ንመንግስቲ ኣምላኽ ብጻዕርን ብጾምን ብጸሎትን ምዃኑ ይምህረና ፀኒልኩም ስለ ዝሰማዕኩምና እግዚአብሔር ኣምላኽ ኣብ ትገብርዎ ጸሎት ፀኒሉ ይስማዓኩም ካብዚ ብምቕፃል ዕለታዊ ትምህርቲ በቦና ክወሃበና ኢና ቦና ካሕኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንምስጋና ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ንኩሎም በስ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ክንሰምዖ ከነፅንዖ ክንነብረሉ ክንድሕነሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ቅዳሴ ዘንበብልና ወንጌላዊ ቅዱስ ዮሃንስ ኣብ ዝፀሓፎ ምዕራፍ 10 ካብ 1 ክሳብ 21 ምስላ ሕያዋይ ጓሳይ እቲ ናብ ደንባ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ ይብለኩም ኣለኹ እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ ንዕኡ ተሓላው ደገ ይኸፍተሉ ተናባጊዕ እውን ቃሉ ይሰምዓ ነተናባጊዑ ከዓ በብስመን ፀዊዑ የውፍረኒ ነተናባጊዕ ምስ ኣውፈረን ድማ ቀቅድሚአን ይኸይድ ተናባጊዕ ድምፁ የለለያ እሞ ይስዕብኦ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን ኢየሱስ እዚ ምስላ ዝመሰለሎም ንሳቶም ግና ነቲ ዝተዛረቦም ኣየስተውዓልዎን ሕያዋይ ጓሳ ኢየሱስ እዩ ሽዑ ኢየሱስ ከም ብሓድሽ በሎም እታ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ ብለኩም ኣለኹ ቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም ተናባጊዕ ግና ኣይሰምዖምን እየን እቲ ደገ ኣነ ብኣይ ዝኣቱ ክድሕን ክኣቱን ክወፅእን መጓሰይ እውን ክረክብ እዩ ሰራቂ በጀካ ክሰርቅን ክሓርድን ከጥፍእን ኢሉ ኣይመፅን እዩ ኣነ ግና
هيوت مسترفو خمسة كرغبا از مسا خوي تحياواي غواسا أنا تحياواي غواسا هيوتو بجابا قيعو يحلفا تبعال عسب جنا غواسا زي كونس تناباقعون زي تريتو تخلاق مس كلون تراي نتناباقع هادي قواني هادم تتخلا دما نتناباقع يزارفن فحون يبلني بعال عسبي يمو يهادم قد تناباقعون يبلون حياواي قواسا أني نباقعي فلتن تناباقعون يفلتاني كم تأبون عايز فلتني أنا ونبوز يفلتين نفسي كأبجا تناباقع حلفاي كابز مقاسس زي كنا خالو تاباقعون اللواني نعاتن دما خمساني قالي ونك سماعين حدا مقاس خنا إن قاسن ون حدا أنا نفسي بجاخ حلفا مليسا ونكوس دا يمو سلز أبو يفكرني بعلي بجاز حلفا مبر كابايز وسداس يلبون بجاخ حلفا سلطان اللوني مليسا خوس داون سلطان اللوني نزت إزازي كابو يتقبل كوي بزعبا الزربا زدما أما أكل أيهود كان بحدش مفل لا يكوني شعو خاباتاتهم بزحات قانين حزوو يعبدالو انتا لكم يخم تسمعوا وبلو كالوت قنا إذا زربا قانين زربا عودا يكونن قانين دو عين تعورات كخفتي كالو يبلو بود زامن نايزل عالم هيوت اللاتو بلغويتا ندك مزامرتو سلغالاتو كزابير استمسقنا يخون إذا سومنزي كمتي حاونا دياكون محارون زغلصو نولاوي بحال نولاوي مالت غواسا مالت يقال بقالو مالت إذن سلسة سنابتي بفولي بتخريستيان تذكرنا سبكت برهان نولاوي يبحالو زيوم سلسة سنابتي بفولي نذكرهم اتي سبكت زبل حواري قدس باولوس نحناس اتي نأيهود عنكفات نأحزاب كعشنا زخونة زتسقل كريستوس نسبح لنا إلو ما أكل دحنتنا قويتانا مدحينا نيس كريستوس مسقلسة أبز حلف سنبت كأ برهان كلكم ببرهان تمالالسوي لو مخاء قسنت نا إكزابير حاليوت نا إكزابير مقابينت نا إكزابير إن ذكر اللمو بو ذكرنا نتزمت زلو علات لدت بقعات كنا نتنددت ببقعات كنبعلو مأنتي كدس بيت خريستيان سريعات طويل كابتن زن ببنايين بارنريين قصري 4 اتناباقع مسوفرن دما كقدميين يخيد اتناباقعون دمص يلليامو يسعبو دمص خالق زي فلتا سلازخونا نخالق كابو يقلبانبر هاي سعبو انين سلقالاتو እግዚአብሔር ዝተመስገነ ይሁን ካብዚ ዘንበብናዮ ንባብ ሕያዋይ ጓሳ ተኹላ ዓሰባ ድምፂ ጓሳ ሰሚዐን ዝስዕብኦ ካብ ተኹላ ዝገልባ ድምፂ ጓሳ ገዲፈን ድምፂ ተኹላ ዝሰምዓ ነቲ ሕያዋይ ጓሳ ተሓሲመን ነቲ ተኹላ ዝስዕብኦ መጨረሻ ከዓ ዓስቢ ሓለቓ ጓሶት ዝፅበዩ ጓሶት زبل أبزن وحدات دقائق جن زتبارها جزية كم فقط إجزابير كن رينا حياواي قواسا أنا إيه كدمي لدى كريستوس كدمي شوعات ميت عمل تابيلي خون إسحاق ودع أموز كابز تنبيو إنه إجزابير أملاخ بحيلي مز بقول صمود ما يجز إنه عاسبو مسؤوله كحسوها كدمي يخيد نموغاسيو خم غاسا خوفر نعياوتو اب كلصمو اكبن اب حقفو دما خسكومم نتنزت بوا دما بهدات كمرحن سلقالاتو እግዚአብሔር ዝተመስገነ ይሁን اب ብዙሕ ግዜ غاسا عيات تسكيمو اباغي اب اغرو خوينن سئل مذكر نرينا كابز تقصزي زتوسدي نموغاسيو خم غاسا خوفر نعياوتو أب كل سموخ إكب أب حقف دما خسكمم نتنزت بوادما بهدات كمرحني سلغالاتو እግዚአብሔር ዝተመስገነ ይሁን
أبزنا إلى موانجيل مبار كأكاديمي أني خيد صوري ما يستين قبل معشا خايو علن أباي انت مسخاء بجاتنا باقعو هوتو يحلفي إزي اتي ناي بحري حيواي قواسا إيو أبت حيواي قواسا زلوخاء تخلا اللويل إزي قويتانا المدحينا نيس كريستوس كابتوم كدانا باقع تخرينوم زموسو تخالو تتنققون تحلونيلو كبيد متنققتا هيبوالو أبت حيواي قواسا زلو أباقع اللو أبت باقع زلو خاء تخالو اللو تخلان بقعين كابزح من مسسال اللويل እግዚአብሔር ማእኸላይ ባህሪ ሰብ ትዝተዋህበና ባህሪ ሰብ ብጾም ብጸጋ እንዳዓበና ምስከና ካብ ባህሪ ሰብ ናብ ባህሪ መልአኽ ካብ ባህሪ መልአኽ ናብ ባህሪ ኣምላኽ ንሰጋገረሉ ጸጋ ይህብና እዩ ናኡ ክንድይብ እንድሕር ዘይክኢልና ግን ካብ ባህሪ ሰብ ናብ ባህሪ እንስሳ ካብ ባህሪ እንስሳ ናብ ባህሪ ኣራዊት ዝወርድ ሰብ ካብዚ ከም ዝሰውረና እዩ ነፍሱ ጎድእ ንኻልኦት ሰባት ጎድእ ንኣምላኹ ኸዓ የሕዝን እዩ ስለዚ ጎይታናን መድሓኒናን ኢየሱስ ክርስቶስ እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ኩሉ ሰራቕን ጉሒላን እዩ ካብ ሕጊ እግዚኣብሔር ወፃኢ ካብ መገዲ እግዚኣብሔር ወፃኢ ካብ ስርዓት ቤተክርስቲያን ወፃኢ ኩሉ ዝኽየድ እንታይ ኢሉ እዚ ጎሕሉት እዩ ኢሉ ስለዚ ትዕላሙ ክገልጽ ከሉ ኸኣኒ ሰራቂ በጀካ ክሰርቅን ክሓርድን ከጥፍእን ኢሉ ኣይመጽን እዩ ኣነ ገና ህይወት ምስ ተረፉ ክረኽባ እየ ዝመጻኹ እዩ ስለዚ ነዞም ጎይታናን መድሓኒናን ኢየሱስ ክርስቶስ ኣብዚ ወንጌል ዝተጠቂሱ ዘሎ ብግቡእ ምፍላጦም ብጣዕሚ ኣገዳሲ እዩ ማለት ነታራ ሰባት ዘይኮኑ ከዓ ንክንደይ ዓበይቲ ሰባት ኢሉ ኣብዛ ጥቅስ እዚኣ ነንብባ ኣብ ቀዳማይ ነገስት ምዕራፍ 13 ቁፅሪ 18 ኣነ እውን ከማኻ ነቢየ መልኣኽ ድማ እንጀራ ክበልዕ ማይ ክሰቲ ምሳኻ ናብ ቤትካ ምለሶ ኢሉ ብቓል እግዚኣብሔር ተዛሪቡ ንበሎ ኢሉ ግን እንታይ ኢሉ ግን ከ ሓሲብዎ እዩ እዚ ታራ ሰብ ኣይኮነን ዓቢ ናይ ኣምላኽ ሰብ እግዚኣብሔር ናብ ዮርብዓም ወዲ ናባጥ ልኢኽዎ ብዙሕ ተኣምራት ገይሩ እዩ ዮርብዓም ወዲ ናባጥ ሓዝዎ ኢሉ ኢዱ ምስ ዘርግሐ ኢዱ ምስ ነቐፀ ጸልዩ ዝነቐፀ ኢድ ዘሕወየ እዩ እግዚአብሔር ግን ንጹር ዝኾነ መልእኽቲ ሂብዎ ነይሩ በቲ ዝኸድካዮ መገዲ ከይትምለስ ኣብቲ ዝኸድካዮ ቦታ እንጀራ ከይትበልዕ ኣብቲ ዝኸድካዮ ቦታ ማይ ከይትሰቲ ዮርብዓም ወዲ ናባጥ እዚ ሕቶ ዝምስሓተቶ እግዚአብሔር ከምዚ ኢልኒዩ ኣይከውኒ እዚ ሓሳብ ነቢ ግን ደቁ ከምኡ ክግበር ከለኡ ስለ ዝነበሩ ምስ ነገርዎ ኣብ መገዲ ጸኒሑ ኣነ ከማኻ ነቢየ እግዚአብሔር ኣብ ገዛኻ ምፂኻ ኣብ ለዓዮ ኣስትዮ ኢሉኒ ምስ በሎ ኣይ እሞን እግዚአብሔር ክሓትት ኣምላኸይ ክልተ ግዜ ኣይዛረብን ኢሉ ክምልሰሉ ዝግብኦ ነቢ እንትኾንካ እግዚአብሔር ከምኡ እንተይልካ ኣነ ከዓ ምሳኻ ይኸይድ እዩ ስለዚ ካብቲ ገዛ ወፂኡ ክበገስ ከሎ ኣና ኣንበሳ መፂ ሽዑ መዓልቲ ቀቲልዎ ካብዚ ከም ዝሰውረና እዩ ስለዚ እቲ ብኣፍ ደገ ዘይኣቱ ዘበለ ኩሉ ጉሒላ ሰራቂ ይኽብል ከሎ ንዓና ንታራ ሰባት ጥራይ ዘይኮነስ ነቶም ፍጹማት ነቶም ጸጋ ዘለዎም ሰባት እውን ዝፈታተን እዚ ማለት ከዓ ከንፈርሕ ዘይኮነስ ኣዝና ጥንቁቓት ክንከውን እዩ ስለዚ ምስ ዘበና ምስ ግዜና ዝኸይድ እንታይ ኢሉ ኣብ ወንጌል ማቴዎስ ምዕራፍ 24 ቁፅሪ 24 ናይ ሓሶት መሲሓትን ናይ ሓሶት ነቢያትን ክመጽኦም እሞ እንተ ተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክግበር እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እቲ ዝግበር ሓይሊ ተኣምራት ብናይ መን ሓይሊ ይግበር ምስትውዓል ከዓ ናህና ግደ እዩ ስለዚ ተኹላ እንታይ ዝገብር እዩ ዲያብሎስ ትመጻርርትኹም ዝውሕጦ ደልዩኹም ዝጓዝም አንበሳ ይዘውር ኣሎ እሞ ተጠንቀቑ ንቑሑ ከዓ ኢሉ እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበፅሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወምዎ ዓብ ተስፋ ድሕሪ ዝጥቕስ ዘሎ እቲ ናብ ናይ ዘለኣለም ክብሩ ዝፀዋዓኩም ኣምላኽ ኩሉ ጸጋ ከዓ ቁርብ ግዜ ሓሳረ መከራ ምስ ፀገብኩም
نسخ فتصمكم كريستياكم لعل كبلكم إيوي الثالثة نريو عسباي عسبا بجكا اتن أورحي مساخلت زخفل واغامبر بزعبا تعنا باقع بزعبا هيوتا باقع بزعبا مفريا باقع زقدسو أيكونني سلازي قويتانان مدحينا نيس كريستوس كردانا مئنتي أبيت أملاخ بجكا سلطانوم أبيت أملاخ بجكا خبروم أبيت أملاخ بجكا عسبوم كالي بزعبا هلوات باقع بزعبا هلوات مئمنان زي فلتو بزحات سلازلوم نعوم كأخنا اليوم مئنتي قويتانان مدحينا نيس كريستوس حسبا بزعبا تناباقع قد يقولون أبز تفاعت فا أبز على أبز خدا يخيدا يتزخف أخا أراويت كما تخلو تخلاق ما تخلو مسرعي نتناباقع نتتخلا قد يفواني زهاد دميل مخنياتو عسبا سلازخواني يتبعال عسب قنا واسا زي كونس يتناباقع ون زي تريتو تخلاق ما تنترعي نتناباقع حادي قواني هادم يتتخلا دما نتناباقع يزارفن فحون يبلن بعال عاسبي إمو يهدم قد تناباقع يبلون يلو زابير زستوعل أمره هابنا رابعين هتبي دمسي قواسا سميعين زسعبو كاب تخلقا زقال بايل اتن أرستنا نايلوم زياتن ينتن كالات دمسي نايت قواسا مللاي دمسي نايت تخلقا مللاي مخنياتو أبونا أدامنا دينا هوانن أبزيهم تسقيمهم التدمسي ناي إجزابير بدمسي ناي ديابلوس مستتك إذا حجة ريوس أنا حنا عبي كابن يهودا زمس النبي إت إجزابير زبولو تأزاز بخال نبي حسوت مستلوته نابز شجر زعاتي سلازي دمسي ناي تتخلان دمسي ناي تي حيواي قواسان مللاي نحنا دائي مثلا لنايو كابتي دمس نايت تخلا مهدام ناتي حيواي قواسخا أسرو مسعبي سلازي كل جزء دمس نايت تخلا دمس ناي ديابلوس أنصار قال أملاخ تقدسون تيلو تخالقن كاليو مالتيو سابير زستوعل أمره هبنا نعو تحلاو دقاي خفتلو اتناباقعون قالو يسمعا اتناباقع خأبب بسمن صويعو يوفرن نتناباقع مسوفرن دما قد مئني خير تناباقعون دمس يلاليامو يسعبو اتحياواي قواسا قد مباقعو يخيد أب حق دويلو أب حق سعبوني يبل أب تحتنا خينو بتحتنا سعبوني يبل أب فقر خينو بفقر سعبوني يبل قويتانا مرحينا نيس كريستوس كان السي غيرو تحتنا خمهروم مسدلين دك مزامرتو تحتنا قبورو لزي كون بقال مهير ومسي ناي قليانت عتاق تعاتيقو اب تحتيهم تدفيو يأقار دك مزامرتو حاسيبو يو بدحريو تحتنا مهيروم سلازي تحياواي قواسا اتحياواي قلقالي اتحياواي مرحي كأكد مباقعي خير نتهزب خقبرو زدليو أقدمو نسي نبرو نسي قبرو اللمو اتهزب خا نعوريو عسرو يسعبيلو نابو يبقى عنا زابير اتي خالاي ناتي حيواي قواسا تحسمن دمس تخلا سميعن دد حدت تخلا زسعبين قال أملاخ يقوم إلي ناتو زابير صومو صليو تنسحو تفاقرو قربو سجدو كبلنا خلو نعقون دا زيجرنا بخال مجدي أبتي نايت تخلا مجدي ينازل لنا مال نزي خنستوعل دلي شعو أيهود أخبب ومو كسع معازي خال حتى بلنا نسخة كريستوس انتخنكا أجهد كان جرنا بالويل يسوس ملا سلم نجيركم أي آمنكمن إذا بالسماء بويز قبر زلوا خبرتاتي مسكر الليل نسخاتكم قنا خم تزبلكم كابتنا باقعي سلازيكمكم أي تأمنني قومي زابير زستوعل أمري هبنا أزوم سبات زياتهم سلطانهم معارقهم سروحهم أبت بيت أملاخ ليتن معالتن زقلقلو ناي آمنت بلوسات هيلهم نفسهم زحاسبيهم ويتانان مدحنا نيس كريستوس جن
ንስኻትኩም ካብተን ኣባጊዐይ ኣይኮንኩምን ንስኻትኩም ደቂ እምነት ኣይኮንኩምን ንስኻትኩም ደቂ አብርሃም ኣይኮንኩምን ክብሎም ከሎ ንሕና ደቂ አብርሃም ኢና ኢሎም ይካትዕዎ ነይሮም አብርሃም አቦኹም ከም ዝትገብርዎ ዘለኹም ኣይገበረን ደቂ አብርሃም እንተትኾኑ ግብረ አብርሃም ገበርኩም ንስኻትኩም ግና ደቂ አቦኹም ደቂ ትዲያብሎስ ኢኹም ብሎም እግዚአብሔር ይቅረ ይበለልና ስለዚ ድምፂ አምላኽ እንድሕር ዘይሰሚዕኻ ድምፂ ካሊእ ኢኻ ትሰምዕ ኢሉ ኣብዛ ዓብዪ ናይ ሓጎስ ናይ ልደት ግዜ ኣብ ክንድት ናይ ብስራት መድሓኒ ተወሊድልኩም ንኩሉ ዓለም ዝኸውን ሓጎስ ብመላእኽቲ ኣብ ዝብሰረሉ ዝነበረ እንሆ ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም እውን ሰንበደት ይብል ኣብቲ ጎይዳ ዝተወልደሉ መዓልቲ ሄሮድስን ኢየሩሳሌምን ኣብ ነውፂ ውዒሎም ምክንያቱ ትሕሽኽታ ናይ ዲያብሎስ ንጉስ ተወለደ ኣሎ ስለ ዝተባህለ ንጉስ ተኮይኑ ንጉስ ከይቀተላ ይነግስን እዩ ዝብል ሰይጣን ይዕገርግሮ ስለ ዝነበረ እዩ እግዚአብሔር ምስተውዓላ ሃበልና እታ ናይ መወዳእታ ነጥቢ እምበኣርሲ ነቶም ኣብ ማእኸልኩም ዘለው ሽማግለታት ኣነ መሻማግልቶም ብስቃይ ክርስቶስ ድማ መስካሪ ኣብቲ ድሓር ክግለጽ ዘለዎ ክብሪ እውን ተማቓሊ እሞ እምዕዶም ኣለኹ ኢሉ ነቲ ምሳኻትኩም ዘሎ መጓሰ ኣምላኽ ጓሲይዎ ብፍታው ከም ፈቃድ ኣምላኽ እምበር ብግዲ ኣይኹን ብታሕጓስ እምበር ምእንቲ ኾንቲ ረብሓውን ኣይኹን ነቲ መጓሰ ረኣያና ኾንኩም እምበር ኣብተን ማሕበራት ጎይቶት ኣይትኾኑ እቲ ሓለቓ ጓሶት ምስ ተገልጸ ከዓ ዘይጽምሉ ኣኽሊል ክትቅበሉ ኢኹም ስለ ቃላቱ እግዚአብሔር ዝተመስገነ ይኹን እዚ ነቶም መራሕቲ ዝተዋህበ ክኸውን ከሎ ኩሉ ግዜ ኣገልግሎትና ነቲ ሓለቓ ጓሶት ክግለጽ ከሎ እንረኽቦ ሰማያዊ ክብሪ እንረኽቦ ዘለዓለማዊ ህይወት እንረኽቦ ዘለዓለማዊ መንግስቲ እናጠመትና ከነገልግል ከም ምእመናን ከም ኣመንቲ ከዓ ድምፂ ትጓሳን ድምፂ ትተኽላን ኣለሊና ነቲ ተኽላ እምቢ ክንብሎ ነቲ ሕያዋይ ጓሳኻ ኣሰኣሰሩ ክንስዕብ እዩ እግዚአብሔር ዘዘክረና ዘሎ እሞ ስለ ቃላቱ እግዚአብሔር ዝተመስገነ ይኹን ብቃል ኣምላኽ ንርአዮ እንታይ እዩ ተኽላ እንታይ እዩ ጓሳ እንታይ እዩ ድምፂ ተኽላ እንታይ እዩ ድምፂ እግዚአብሔር ሰሚዕና ኣብ መወዳእታ ናይታ መልእኽትና ኣነ ምስመን ኣለኹ ምዘን ኣባጊዕ ናይ ጎይታ ድየ ዘለኹ ወይስ ምስቶም ኣባጊዐይ ኣይኮንኩምን ዝበሎም ጎይታ ባዕልሃና መርሚርና ነቲ ሒዝ ጽቡቕ ነገር እንደሓዝና ነቲ ዝተረፈ እናመላእና ነብስኻ ባዕልኻ ክትሪኣ ከለኻ ጽቡቕ ነገር እዩ ሰባት ከም ዝኽብሉኻ ከለዉ የኾሪ እዩ ባዕልሃና ክንሪኣ ከለና ነብስና ግን ኣነ ቦታና ኣበይ ኣሎ ምዘን ሕያዋይ ኣባጊዕ ጎይታ ዝሰምዓ ድምፁ ዝሰምዓ ድምፂ ተኽላ ኣለልየን ዝገልባ ዝስዕብኦ ምስአን ድየ ዘለኹስ ወይ ምስቲ ካልእ ኢልና ነብስና ርኢና ነቲ ጽቡቕ ኣጽኒዕና ክንሕዞ ነቲ ዝተረፈና ከዓ ክንምልኦ ይጽበየና ዘሎ እሞ ሰሚዕና ክንገብር ገርና ክንጸድቕ ናይ እግዚአብሔር ቅዱስ ፍቓድ ይኹነልና ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን رأيكم يهديركم ما يكنيكم يا بير أملاخنا زيت مسكنا يكون كا نبزع على زيا بسلام بتعنا حليو نقدس وتقول ما زعخ خبرنا أملاخنا كبرنا مسكنا نوع يكون توم كم وترو أبرحو أب قربا أبتفعل عليه بتاخونكم كابليتي سعد زيام سانا حبيركم زلكم أبوتات أديتات أحوات أحد ما أبزل زلكم سلام እግዚአብሔር نعخاتكم يخون دكنان أحواتنا نحتنان مزمران زماري ملاختي يسمع لنا كل جزية ما يوكم بمزمور
ጀሚሩ ብመዝሙር ክውድእ ድማ እግዚኣብሔር መመልሹ ጸጉኡ የብዝሓልኩም። አቦና አበየ መርጌታ ቃለ ሕይወት የስማዓልና ጓሳና ከነለሊ ድምፂ ጓሳና ፈሊጥና ድማ ነቲ ሓላው ነብሳትና ዝኾነ ሕይወት ምስ ተረፋ ክህበና ዝመፀ ጎይታ ንዕኡ ክንስዕብ ከም ቃሉ ክንነብር
እውን ነሳ እዚኦም ናይ ሞርጌጅ ኣለኩም ድዩ ኣይበልኩም ሎሚ ግን ሓንታ ሰዲዶም ለይሞ ናብ ዘበን እዚኣ ሶሙንስቲ ያረኩናዮም ዘለው ከም ትሪእዎ ሞርጌጅ ግሩፕ ሜሪ ክሪስማስ ሰንበት ድማ ኢሎም ናይ መሪጌታ ሰምዑን ፀኒሖም እዮም እሞ ንዓ ሓሙሽተ ገበርዋ ግን ዋትና እዚኣ ክሪስማስ ሾ ዘረበላ ኣለኹ ራማ ሳራ يولو ولدي را وينو جاهم جدا نوا يو أبا بروان دو صحيح أنا ليا استفدنا umum ada dia tadi alhamdulillah anda kena someone hello اليوم read the low yeah the shepherds get us اليوم raise the load ما guys the load ma the Savior Christ ma get اليوم load ma اليوم يوم نفسهم كايرا لو لو تايو لو نروح أيو من الشيطان استعصروا له ورهم يسمعهم وما بذلوا ظروف صمود أموداتا ብዙሓት ሰባት ዝኾኑ unusually لا يتمثل في لعبة እዚ ዘሪእኩም ዘለኹ እንታይ እዩ ኣብ ሙሉእ ኣሜሪካ እስቲ ሰማይ እዚ ምድባዓት ኣላተራኺብና መንጎና ድማ ኣቀናየሎ እዚ ናይ ክልተ እንዳበለ ትሪእዎ ዘለኹም ማንብብዝ ዘለዎ እዩ ትሪእዎ ሜሪላንድ ቨርጂኒያ ዲሲ ሜሪላንድ ድማ ዝበዝሕ ኢና ንሪኦ ዘለና ዲሰምበር ንምንታይ ዝነግረኩም ዘለኹ ንብዙሓት ሰባት ረስኒ ሰዓት ገለ እዮም ፖስቶም ግን ሕማቅ እውን ስለዝብል
ዘይኮነ ከባቢ ሰብ አንኑ አርሥቲክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክም እግዚአብሔር ይባርከነ ወይስአለን እግዚኦ አድህን ህዝበከ ወባርክ ርሰከ ረሃየሙ ዋልለሙ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረሃየሙ ዋልለሙ እስከ ለዓለም። ኦ እግዚኦ አድህን ህዝበከ ወባርክ ርሰከ ረሃየሙ ዋልለሙ እስከ ለዓለም። ወቀባ ለቤተክርስቲያን ከቅድስት ታጽብካ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወጽዋ ካድክም ተደንገትለት በቅዱስ ለመጻእክሙ ወለተጋባይክሙ ለጸለይክሙ ብሰዛቲ ቅዱስ ቤተክርስቲያን እለበላይክሙ ስጋ ቅዱስ ወለሰተክሙ ደመ ክቡረ ይሰረልክሙ ኃጢአተክሙ በዛ ሀለፈ ይማርክሙ ወዘይመጽእክሙ በእንተ ስጋ መለኮት ወበእንተ ደሙ ደመ ወግቦሳት ኢየሱስ ክርስቶስ ወልደ እግዚአብሔር ጽዋት ወልደ ማርያም ድንግል በድንግልና ህላን ጽቶን ግና ስጋትም ትለዓለመ ዓለም። እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እግዚአብሔር ያሃሉ ምስለ ኩልከ ምስለ መንፈስከ አሜን። እግዚአብሔር ንባሮቱ በሰላም ይባርከና ተቀበልናዮ ስጋኻን ደምካን ሕልገት ሓጢአት ኩሉ ሓይሊ ጸላይ መንፈስ ክንረክብ ስልጣን ሃበና ምሕረት ዝመልአ ክንረክብ ጽልበልና ካብ ክፉእ ምግባር ኩሉ አርሕቐና ካብ ኩሉ ምግባር ሰናይ ካጸንብረና ቅዱስ ስግኡን ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ ኃይለ መስቀል ለኢየሱስ ክርስቶስ ክያከ እግዚኦ ናኩት ነሲያነ የጸጋ ዘመንፈስ ቅዱስ እትዎ በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዜ ናብ ቅዱስ ቦታኻ ምእታውና
سلام قركالنا أخامو كابز موصانا ننا بيتنا مخدمة رحوق إخون كربا مقدنا أملاخنا قدمينا مريحخا بدحرينا حليخا بيمانا تساقامنا قريدكا مقدنا مقدحان مقد سلام قبرلنا كابزي حسبنا أيون زي تصبنا أيون أملاخنا سخاص لالكوننا ملاقتخا ملاقت مرتك أبزريانا أسفرلنا كلهم مهليتنا صلاتنا مزمورنا عطانا مسواتنا كل دم أملاخنا سخات خبرلو سخات حقوسلو قبرلنا زبلعنا أيو قدس سقاخان ستنا أيو خبر دم كان دم أملاخنا سقاي زبل دم يستي مسايك نبريو أنا ونمامسوق نبريل كاخمو قز كامر أي قبرلنا نزا حدش عمتا ساقاقير كان نازل لخادمة بمنفاس نعبيلو بنسحان نتنسألو نما عدخان نقربلو ناب سماي نتمتلو زقودلنا كل دم أملاخنا إنما لألو عمت قبرلنا إذا عمت زي أبقد ميخان وقسلو زي كونس أبقد ميخان مقسلو قبرلنا نخسارا زي كونس نمخسب كنوعلو هي أبكا كل خبر يمو نتخبور قزي زهب كنا أب كبر نقر كنوعلا أملاخنا حجون حق زنا خنياتو زحلف عمت ساناز جمر وازي ودقوا بزحات اللو احنا قنا نتعمت ودينا تساقيرنا لنامو نزحدش عمد دما كنقبرلو كنعيلو كندحنلو سخاخن عرقلو محرت كندليلو يخايب كان نامو بخامو خنطقم اللحجون أملاخنا سخا حق زنا استخارد عنا منفس قدس قال إيكا غيرنا لوت عنا وشنا يحدث برهانة لدات كادما بدحنا سلام أبصحنا زابز المعصب كمان فس قدس تقبلت عندما تباركت تقدست قبرلنا سخات خبرلا احنا نحقو سلا قبرلنا كلهم دقنا دم أملاخنا أوداتهم أولدهم عبيتهم نعشتهم بارخلنا نعاخا زخونو قبرلنا تمابزي أبيتك جميرم زلو أملاخنا كابزا وساديت عالم حليخا تتخيلهم كنوبرو أبزخهم دم أملاخنا نعاخا نقلقلو كساب على تموتهم كمالالوسو إجابير أملاخنا حي لهبلنا كابسقام دم إجابير أملاخنا وزيوم كابعنا بعالم كم مخاد سخحلو لنا سلا كله تمسكن أبحمام زلو فوسلنا أبحزن زلو تسانان علنا تيجنقهم زلو رهولهم تميم زلو نسعيهم بسقاب نفس التأسف تحيهم فحزبلو دم أكبلنا كنتنا هواريات زمهار كايوم أب سمايات تنبرا بونا ندبلنا نسوعا كالنا سمايات تنبرا بونا سمكاي قدس من قصخات امتا فقار كاغم تاب سماي ومدمع مدريخون نعلات مقبنا لمهبنا احنا نزبدلنا بدلهم كم زحدقنا لهم بدلنا نعوسانا ندقلنا كاب كفو أدحنا النمبر أفتنا يتتونا من قصن حايلين كبرن زل عالمنا تكاين مأمين وغزتي مريم بناي قدوس جبريل ملا سلامتا سلام لك له بحلنا أخد انقليخي يسقاخون دنقليخي أدي جابير صباوت كويتا سراوي سلام لك له مسخي كابان السبرختيخي فركرسخون بروخيو أملتا تسقى يا بيهر مساخيو أوفستي دسي بالكي حتياتنا أخسر يلنا نفتو ودخي يسوس كريستوس من تانا محرات لمن لنا آمين